ዝኸበርኩም ኣሕዋት፣ السلام عليكم ورحمة الله وبركاته. ሎሚ إن شاء الله تعالى ካብ ኣያ መበል 60 سورة الأنعام ክንጅምር ኢና። يقول الله سبحانه وتعالى بعد أعوذ بالله من الشيطان الرجيم: وهو الذي يتوفاكم بالليل ويعلم ما جرحتم بالنهار ثم يبعثكم فيه ليقضى أجل مسمى ثم إليه مرجعكم ثم ينبئكم بما كنتم تعملون. وهو القاهر فوق عباده ويرسل عليكم حفظة حتى إذا جاء أحدكم الموت توفته رسلنا وهم لا يفرطون. ثم ردوا إلى الله مولاهم الحق، ألا له الحكم وهو أسرع الحاسبين. قل من ينجيكم من ظلمات البر والبحر تدعونه تضرعا وخفية لئن أنجانا من هذه لنكونن من الشاكرين. قل الله ينجيكم منها ومن كل كرب ثم أنتم تشركون. قل هو القادر على أن يبعث عليكم عذابا من فوقكم أو من تحت أرجلكم أو يلبسكم شيعا ويذيق بعضكم بأس بعض. انظر كيف نصرف الآيات لعلهم يفقهون. وكذب به قومك وهو الحق، قل لست عليكم بوكيل. لكل نبإ مستقر وسوف تعلمون. وإذا رأيت الذين يخوضون في آياتنا فأعرض عنهم حتى يخوضوا في حديث غيره، وإما ينسينك الشيطان فلا تقعد بعد الذكرى مع القوم الظالمين. إن شاء الله ሎሚ እዘን ዝቐረኣናየን ኣያታት ክንፍስረንን ክንትንትነንን ኢና። ኣላህ ስብሓነሁ ወተዓላ እውን ደገፉን ሓገዙን ክልውሃልና ኣጥቢቕና ደጋጊምና ዱዓ ንገብር። ኣላህ ስብሓነሁ ወተዓላ ኣብዛ መጀመርያ ኣያ ዝቐራእናያ፣ እንደገና ከምቲ ዝበልናዮ እዛ ሱራ እዚኣ ኣብ መካ ስለ ዝወረደት፣ እቲ ጉዳይ ናይ ተውሒድ፣ እቲ ጉዳይ ሓደነት ኣላህ ስብሓነሁ ወተዓላ ብብዙሕ ሸነኻት ኣላህ ስብሓነሁ ወተዓላ እናገበረ የረጋግጾ ማለት እዩ። ነቶም ኣብ ክሕደት፣ ኣብ ሽርክ ዝነበሩ ሰባት እውን እቲ ሒዞሞ ዘለዉ ጌጋ ከም ምዃኑ፣ ኣላህ ስብሓነሁ ወተዓላ ፍጹም ክኢላ ከም ምዃኑ፣ ኣላህ ስብሓነሁ ወተዓላ ፍጹም ሓደ ኣላህ፣ ሓደ ኸላቂ፣ ሓደ ፈጣሪ ከም ምዃኑ፣ ድላዩ ገባሪ ከም ምዃኑ ኣላህ ስብሓነሁ ወተዓላ ነዚ ጉዳይ እዚ እናረጋገጸሎም፣ ስለዚ እቲ ኣምልኾት፣ እቲ ግዝኣት ንኣላህ ስብሓነሁ ወተዓላ ጥራይ ክኸውን ከም ዘለዎ፣ ካልእ ምስኡ ሽርካ ክዳረግ ከም ዘይብሉ፣ ነዚ ጉዳይ እዚ ኣላህ ስብሓነሁ ወተዓላ የረጋግጾ ማለት እዩ። እዛ ኣያ፣ ቀዳመይቲ ኣያ ዝቐራእናያ ድማ ሓደ ካብቲ ክእለታት ኣላህ ስብሓነሁ ወተዓላ፣ ከምኡ እውን ካብቲ ሽሻያት ንደቂ ሰብ ዝሃቦም ይኸውን ማለት እዩ። فالله سبحانه وتعالى يقول: وهو الذي يتوفاكم بالليل ويعلم ما جرحتم بالنهار. ኣይ ኣላህ ስብሓነሁ ወተዓላ ንባሮቱ ብለይቲ ብድቃስ ገይሩ ኣብ እታ ንእሽተይ ሞት የብፅሖም ማለት እዩ። ድቃስ ንእሽተይ ሞት ማለት እዩ። ስለዚ ኣላህ ስብሓን ወተዓላ የተወፋኩም ኣብ ገለገለ ኣያታት እንተ ደኣ ርኢና ከም ዓባይ ሞት ጌራ ትቐርብ፣ ኣብ ካልእ ኣያታት እውን እንተ ደኣ ርኢና ከም ንእሽተይ ሞት ኮይና፣ ከም ድቃስ ኮይና ኣላህ ስብሓን ወተዓላ ይሕብረና ማለት እዩ። ፈላህ ስብሓን ወተዓላ ኣብዛ ኣያ እዚኣ የተወፋኩም ቢለይሊ ማለት ብድቃስ ማለት እዩ። ኣላህ ስብሓን ወተዓላ በዛ ድቃስ እዚኣ ኣላህ ስብሓን ወተዓላ ልክዕ ሓደ ከምቲ ናይ ሞት ወይ ከዓ ፍርቂ ሞት ወይ ከዓ ንእሽተይ ሞት ክንብላ ንኽእል። ሊኣን ኣላህ ስብሓን ወተዓላ ኣብ ካልእ ኣያ እንተ ደኣ ርኢና እንታይ ይብል? الله يتوفى الأنفس حين موتها والتي لم تمت في منامها. إذن يتوفى الله سبحانه وتعالى الأنفس في حالتين፣ ኣብ ክልተ ቦታ ንነፍሲ ወዲ ሰብ የተወፋሃ። የተወፋሃ ማለት ከም ወፋት ዝድቃስ ክኸውን ይኽእል እዩ ወይ ከዓ ሞት። فالحالة الأولى እታ ቀዳመይቲ الله يتوفى الأنفس حين موتها፣ ሞት ናይ ብሓቂ ክኸውን ከሎ ኣላህ ስብሓን ወተዓላ ነዛ ነፍሲ እዚኣ ይውፈያ ናብኡ ትመፅእ ማለት እዩ። والتي لم تمت في منامها፣ እቲ ዘይሞተ ድማ ኣላህ ስብሓን ወተዓላ ወፋት ሱቕራ ንእሽተይ ሞት እውን መዓስቦ ማለት እዩ እንተ ደኣ ምስ ደቀሰ። فيمسك التي قضى عليها الموت ويرسل الأخرى إلى أجل مسمى. فيمسك التي قضى عليها الموت፣ ኣላህ ስብሓን ወተዓላ እታ ነፍሲ እታ ዝሞተት ምስኡ የትርፋ ማለት እዩ። በቃ ኣይትምለሰካን እያ እታ ሩሕካ፣ ሩሕካ ምስ ወፀት ሽዑ ኣይትምለሰካን ማለት እዩ። ላኪን እንተ ደኣ እታ ሩሕካ ኣላ ኮይና ኣላህ ስብሓን ወተዓላ ካብታ ድቃስ የተስኣካ እታ ሩሕካ ይመልሰልካ ማለት እዩ። ስለዚ ድቃስ ንገዛእ ርእሱ ንእሽተይ ሞት ይበሃል ማለት እዩ። ንእሽተይ ሞት ክበሃል ከሎ እዚ እውን ሓደ ካብቲ ቀዳማይ ነገር እንታይ እዩ ዘርእየና? ኣላህ ስብሓን ወተዓላ ክሳዕ ክንደይ ክኢላ ከም ምዃኑ ወዲ ሰብ እታ ሩሑ ኣውፂኡ ከትርፋ ከም ዝኽእል ምስኡ፣ ከምኡ እውን እታ ሩሑ ኣውፂኡ ብድቃስ እውን ክመልሳ ከም ዝኽእል። እዚ መዓልታዊ ብሰዓታት ትሪኦ ማለት እዩ። እቲ ሓደ ሙዕጂዛ ናይ ኣላህ ስብሓን ወተዓላ። ካልኣይ ነገር እውን ኣላህ ስብሓን ወተዓላ እዚ ጉዳይ እዚ ዓቢ ሽሻይ፣ ዓቢ ርዝቂ፣ ዓቢ ጸጋ ከም ምዃኑ የርእየና ኣሎ ማለት እዩ። ሊኣን ኖም ንገዛእ ርእሱ ድቃስ ኒዕማ፣ ዓቢ ኒዕማ እዩ። ዓቢ ሽሻይ እዩ ዝቑጸር። ምኽንያቱ ሓደ ሰብ እንተ ደኣ ክልተ ሰለስተ መዓልቲ ደቀሰ ኣብ ገጹ ትፈልጦ፣ ድኻም ስምዖ፣ ጽቡቕ ገይሩ ክሓስብ ኣይክእልን እዩ፣ ጽቡቕ ገይሩ ክንቀሳቐስ ኣይክእልን እዩ። ኣብ ጉልበት ኮይኑ ኣብ ኣእምሮኡ ኮይኑ ድኻም ይስምዖ። ኣብ እስር ቤት ክፍሊ መርመራ ንገዛእ ርእሱ እንተ ደኣ ንሓደ ሰብ ከድክምዎ ደልዮም፣ እንተ ደኣ ዝያዳ ክምርምርዎ ደልዮም ድቃስ ይኸልእዎ። ድቃስ እንተ ደኣ ስኢኑ ሕጂ ኸላስ ነብሱ ክቆጻጸር ኣይክእልን ማለት እዩ። እሶም ሕጂ ነብሱ ጽቡቕ ገይሩ ክቆጻጸር ስለ ዘይደልይዎ እዚ ንገዛእ ርእሱ ሕጂ ካብዚ ኒዕማ እዚ ምስ ከልከልዎ እዚ ሰብ እዚ ክዛረብ ወይ ከዓ ዝኾነ ዘረባ ከውፅእ ይኽእል ማለት እዩ። ኢዘን ንገዛእ ርእሱ እዚ ኒዕማ ሽሻይ ከም ምዃኑ ኣላህ ስብሓን ወተዓላ ይሕብረና ኣሎ ማለት እዩ። እዚ ሽሻይ እዚ፣ እዚ ርዝቂ እዚ፣ እዚ ክእለት እዚ ምስ መን እዩ ዘሎ? ኣብ ኢድ መን እዩ ዘሎ? ኣብ ኢድ ኣላህ ስብሓን ወተዓላ እዩ ዘሎ። እዚ ካብ ኮነ ድማ እቲ ኣምልኾት ንመን ክኸውን ኣለዎ? ንኣላህ ስብሓንሁ ወተዓላ ክኸውን ኣለዎ። إذن وهو الذي يتوفاكم بالليل። طبعا الأصل ወዲ ሰብ መዓስ ይድቅስ? ብለይል። ቀትሪ እውን ድቅስ እዩ፣ ኣላህ ስብሓን ወተዓላ ዘይፈልጦ ኣይኮነ። ላኪን እቲ ቀንዲ ድቃስካ መዓስ እዩ? እቲ ዕረፍቲ ትረኽበሉ፣ እቲ ናይ ነብስኻ ዝጠቕመካ፣ ነብስኻ ዝቐድዋ መዓስ እዩ? እቲ ድቃስ ለይቲ ማለት እዩ። لذلك الله سبحانه وتعالى يمتن على عباده፣ ንባሮቱ እውን وجعلنا الليل لباسا وجعلنا النهار معاشا ማለት እቲ ለይቲ ኣላህ ስብሓን ወተዓላ ከም ግዜ ዕረፍቲን ተሸፊንካ ትድቅሰሉን ገይሩ ኣላህ ስብሓን ወተዓላ ሓቢሩካ ኣሎ። ቀትሪ ድማ ናይ ምንቅስቃስን ናብራኻ ትደልየሉን ሽሻይ ኣላህ ስብሓን ወተዓላ ትደልየሉን ገይርዎ ማለት እዩ። كذلك ኣብ ካልእ ኣያ እንተ ደኣ ርኢና ومن رحمته جعل لكم الليل والنهار جعل لكم الليل፣ እዚ ካብቲ ሽሻይ ኣላህ፣ ካብቲ ርዝቂ ኣላህ፣ ካብቲ ረሕመት ኣላህ ስብሓን ወተዓላ ሓደ እንታይ እዩ? ኣላህ ስብሓን ወተዓላ ለይትን መዓልትን ገይሩልና። ምእንቲ ምንታይ? ومن رحمته جعل لكم الليل والنهار لتسكنوا فيه، أي لتسكنوا في الليل ولتبتغوا من فضله متى؟ بالنهار። إذن ኣላህ ስብሓን ወተዓላ እቲ ንንቀሳቐሰሉን እቲ ርዝቂ ንጠልበሉን እቲ ንሰርሓሉን ቀትሪ ሙናስብ ጠቓሚ ከም ምዃኑ፣ እቲ ቀትሪ ከም ምዃኑ ይሕብረና ማለት እዩ። ለይቲ ከዓ ኣላህ ስብሓን ወተዓላ ክኸልቆ ከሎ ነብስና ዘዕርፈሉን እታ ነብሲ ትሰክነሉ ማለት እዩ፣ ተዕርፈሉ ማለት እዩ። فيقول الله سبحانه وتعالى ኣብዛ ኣያ እዚኣ وهو الذي يتوفاكم بالليل ويعلم ما جرحتم بالنهار። ما جرحتم أي ما كسبتم፣ እቲ ዝኣከብኩሞ፣ እቲ ዝኸሰብኩሞ፣ እቲ ዝወሰኽኩሞ ተግባራት ኩሉ ኣላህ ስብሓነሁ ወተዓላ ይፈልጦ እዩ። ወየዕለሙ ማ ጀራሕቱም ቢነሃር፣ ያኒ ባዕልኻ ዝገበርካዮ ነገር ብልጃሪሓ ማለት ኣልጃሪሓ ነዚ ኢድካ ኣካላትካ ብቋንቋ ዓረብ ጃሪሓ ብልዎ ማለት ትንቀሳቀሰሉ። ሊዛሊክ ማ ጀራሕቱም ኣይ ማ እክተሰብቱም፣ ባዕልኹም ብኢደ ወነንኹም ትገብርዎ ነገራት እውን ብቀትሪ ኣላህ ስብሓነሁ ወተዓላ ይፈልጦ እዩ። ጠብዓን እዛ ጁምላ እዚኣ ሕጂ ንገዛእ ርእሳ እንታይ እያ ተርእየና ዘላ? ኣላህ ስብሓነሁ ወተዓላ ዝሕብኦ ነገር ከም ዘይብሉ፣ ዝኾነ ነገር ክሕብኦ ከም ዘይኽእል፣ ኩሉ ኣብ ትሕቲ ፍጥረት ኣላህ ስብሓነሁ ወተዓላ ዘሎ ኩሉ ኣላህ ስብሓነሁ ወተዓላ ይፈልጦ ከም ምዃኑ፣ ካብኡ ዝሕባእ የለን፣ ይዕበ ይንኣሽ ኣላህ ስብሓነሁ ወተዓላ ይፈልጦ እዩ። ተንቀሳቒስካ ረጊእካ ኣይተንቀሳቐስካን ዝግ ኢልካ ኣላህ ስብሓነሁ ወተዓላ ይፈልጦ እዩ። لذلك يقول الله سبحانه وتعالى سواء منكم من أسر القول ومن جهر به ومن هو مستخف بالليل وسارب بالنهار። ብለይቲ ብጸልማት ተሓባኢካ ትገብሮ፣ ወላ ብቐትሪ ትገብሮ፣ ወላ ብሕቡእ ትገብሮ፣ ብጋህዲ ትገብሮ፣ ኣላህ ስብሓነሁ ወተዓላ ኩሉ ይፈልጦ እዩ። ጋህዱን ምስጢሩን ካብ ኣላህ ስብሓነሁ ወተዓላ ኣይሕባእን እዩ። ስለዚ እዚ ጎይታ እዚ፣ እዚ ኣላህ እዚ ግዴታ ንዕኡ እዩ እቲ ኣምልኾት ክወሃቦ ዘለዎ። እዚ ካብ ኮነ ኩሉ ፍጹም በዓል ፍልጠት፣ ፍጹም በዓል ክእለት፣ ፍጹም በዓል ሽሻይ፣ በዓል ርዝቂ ካብ ኮነ ግዴታ እቲ ኩሉ ኣምልኾት ንወን ክወሃብ ኣለዎ፣ ንኣላህ ስብሓነሁ ወተዓላ ክወሃብ ኣለዎ። وهو الذي يتوفاكم بالليل ويعلم ما جرحتم بالنهار ثم يبعثكم فيه። ጠብዓን እዛ ثم يبعثكم فيه ምስ መን እያ ተኣሳሲራ ማለት እዩ? ምስታ يتوفاكم بالليل። ኣላህ ስብሓነሁ ወተዓላ ለይቲ ምስ ደቀስካ ድሕሪኡ ثم يبعثكم የተስኣኩም ማለት እዩ። ካብቲ ሞት ንእሽተይ ሞት ሞይትኩሞ ዝነበርኩም መን እዩ ዘተስኣኩም? ኣላህ ስብሓነሁ ወተዓላ። ክሳዕ መዓስ? ክሳዕ እታ ኣጀልካ ትኣክል። እታ ሩሕካ ደቂስካ ኣይክትወፅን እያ፣ ገለ ነገር ኣጓኒፍካ ኣይትወፅን እያ። እንታይ ደኣ እታ ኣጀል እያ ተቆርፃ ማለት እዩ። لذلك ኣላህ ስብሓነሁ ወተዓላ ثم يبعثكم فيه ليقضى أجل مسمى። እቲ ኣላህ ስብሓነሁ ወተዓላ መዓልቲ ወሲንዎ ዘሎ፣ ቆፂርዎ ዘሎ መዓልቲ፣ እታ ፍልጥቲ፣ እታ ቁርሕቲ መዓልቲ፣ እታ ኣላህ ስብሓነሁ ወተዓላ መዚዝዋ ዘሎ መዓልቲ፣ እሳ ክሳዕ ትመፅእ ወዲ ሰብ ኣላህ ስብሓነሁ ወተዓላ ኣብዛ ዱንያ ንክነብር ወሲኑ እዩ። እታ መዓልትኻ ምስ ኣኸለት ከኣ ሽዓ ካብኣ ክትሰግር ኣይትኽእልን ኢኻ። ብዝኾነ ይኹን ጠንቂ፣ ብዘይ ጠንቂ ካብዛ ዓለም እዚኣ ክትፈላለ ኢኻ። እታ ኣጀል ኣላህ ስብሓነሁ ወተዓላ ዝኸተበልካ መዓልቲ እንተ ደኣ መፅያ ክትመውት ኢኻ። እንተ ደኣ ሞትካ ከኣ ብድሕሪኡ ናብ መን ኢኻ ትምለስ? ናብ ኣላህ ስብሓነሁ ወተዓላ። ثم إليه مرجعكم أي متى؟ يوم القيامة። መጨረሽታኹም እታ ትምለሱላ ቦታ መዓስ እያ? يوم القيامة እያ። ኢዘን ኣላህ ስብሓነሁ ወተዓላ ደቂስካ ብድቃስ ዕረፍቲ ሂቡካ፣ ካብታ ድቃስ እውን የተስኣካ፣ ክሳዕ እታ ህይወትካ ዘላ እናደቀስካ እናተስኣካ ናብዛ ዱንያ ክትነብር ኢኻ። እታ መዓልቲ ምስ ኣኸለት፣ እታ ኣላህ ስብሓነሁ ወተዓላ ዝወሰና ዕምሪ ዕድመ ምስ በጻሕካያ ግን ኣላህ ስብሓነሁ ወተዓላ ከሙተካ እዩ። ምስ ሞትካ ድማ ኣብ የውም ኣልቅያማ እንደገና ካልኣይ ምእካብ ኣለካ ማለት እዩ። ናብ መን ክትምለስ ኢኻ? ናብ ኣላህ ስብሓነሁ ወተዓላ ክትምለስ ኢኻ። ስለዚ እታ ሞት መጨረሻ ዕረፍቲ ኣይኮነትን። እንታይ ደኣ ምናልባሽ መጀመርያ መታዕብ፣ መጀመርያ ድኻም ዝጅምረካ ክኸውን ይኽእል እዩ። እንተ ደኣ ኣብዛ ዱንያ እዚኣ በዓል ኼር ዘይነበርካ ኮይንካ፣ እንተ ደኣ ኣብዛ ዱንያ እዚኣ በቲ ኣብ ዱንያ ዘሎ ደስታን ራህዋን ብኡ ጥራይ ተዓሺኻ ድላይካ ትገብር እንተ ደኣ ነርካ ኮይንካ፣ እቲ ኒዕማን ሽሻይን ኣብዚ ዱንያ እሱ ኣዐሽዩካ ንዑ ጥራይ ደድሕሪኡ ትጎይ እንተ ደኣ ነርካ ኮይንካ፣ ጽባሕ ንግሆ ጽበየካ ዘሎ ስቓይን መከራን ክኸውን እዩ። እንተ ደኣ ንኣላህ ስብሓነሁ ወተዓላ ብደንቢ ዒባዳ ኮይኑ፣ ግዝኣት ኮይኑ፣ ኣምልኾት ኮይኑ፣ እንተ ደኣ ኣጥቢቕካ ንኣላህ ስብሓነሁ ወተዓላ ትቦ ዘይነበርካ፣ ጽባሕ ንግሆ ኣላህ ስብሓነሁ ወተዓላ ናብኡ ምስ ተመለስካ፣ ثم ينبئكم بما كنتم تعملون። ኣላህ ስብሓነሁ ወተዓላ እቲ ኩሉ ትገብርዎ ዝነበርኩም፣ እቲ ኩሉ ትብልዎ ዝነበርኩም ኣላህ ስብሓነሁ ወተዓላ ኣኪብልኩም ክጸንሕ እዩ። ثم ينبئكم أي يخبركم፣ ክነግረኩም እዩ። ስለምንታይ እዩ ዝነግረና? እዝን እዝን ጌርኩም ክብለና እዩ። ثم ينبئكم بما كنتم تعملون። ኩሉ ትገብርዎ ዝነበርኩም ኣላህ ስብሓነሁ ወተዓላ ኣኪብዎ ክጸንሕ እዩ። ካብኡ ስለ ዘይሕባእ እቲ ኩሉ ምንቅስቃሳትኩም ኣላህ ስብሓነሁ ወተዓላ ኣኪብልኩም ክጸንሕ እዩ። ያ ፉላን፣ ኣንታ ፉላን፣ ከምዝን ከምዝን ከምዚ ትገብር ነርካ ክትበሃል ኢኻ። ስለዚ ካብ ኣላህ ስብሓነሁ ወተዓላ ዝሕባእ የለን። በዚ መሰረት ከዓ በቲ ኣላህ ስብሓን ወተዓላ ዝነገረካ ኩሉ ተግባራትካ እውን በዚ መሰረት እዚ መቕፃዕቲ ወይ ዕረፍቲ ክትረክብ ኢኻ። ዓስብኻ ሽዑ ኢኻ ትረኽቦ ማለት እዩ። ኣብ ዮም ኣልቅያማ ኣላህ ስብሓን ወተዓላ ምስ ኣከበካ እቲ ዓስብኻ ሽዑ ኣብዛ መዓልቲ እዚኣ ተን ኩለን ትገብረን ነበርካ ሰናይ እንተ ደኣ ኮይነን ዓስብኻ ሰናይ ከም ምዃኑ ኣላህ ስብሓን ወተዓላ ከምዝን ከምዝን ጌርካ ንዓ ባርያይ፣ ንዓ ኣንታ ባርያይ ዓስብኻ ጀና እዩ፣ ዓስብኻ ሰናይ እዩ ኢሉ ክነግረካ እዩ። እቲ ካብ መገዲ ወፂኡ ኣብ ሽርክ ዝዕንድር ዝነበረ፣ ኣብ ማዕስያ ዝዕንድር ዝነበረ እውን ኣላህ ስብሓን ወተዓላ ኩሉ ፀብፂብሉ ፀኒሑ ዓስቡ ናቱ እውን ክሳራን ጥፍኣትን ስለ ዝኾነ በዓል እከይ እውን እከይ ከጓንፎ እዩ። ፈላህ ስብሓን ወተዓላ ንሱ እዩ ፍፁም ክኢላ፣ ፍፁም ሓያል ኣላህ ስብሓንሁ ወተዓላ እዩ። በል ኣላህ ስብሓን ወተዓላ እንደገና እውን የረጋግፅ ኣሎ፣ ወሁወ ልቃሂሩ ፈውቀ ዒባዲህ። ኩሉ ፀብለልትነት ንመን እዩ? ንኣላህ ስብሓንሁ ወተዓላ። ኣብ ርእሲ ባሮቱ ፀብለልትነት ዘለዎ ፍፁም ክዳረግ ዘይከኣል መን እዩ? ኣላህ ስብሓንሁ ወተዓላ እዩ። ስለዚ ኣብዚ መዓልቲ እዚ እውን ኣብዚ ዮም ኣልቅያማ ኣላህ ስብሓንሁ ወተዓላ በዓል ሰናይ ሰናይ ክህቦ እንከሎ፣ በዓል እከይ እከይ ክፈድዮ እንከሎ ኣላህ ስብሓን ወተዓላ ንኣላህ ስብሓን ወተዓላ እውን ዘርክበሉ የለን። ክትማጎት እውን ኣይትኽእልን ኢኻ። ኣላህ ስብሓን ወተዓላ ፍፁም ክኢላ ስለ ዝኾነ ክትስዕሮ እውን ኣይትኽእልን ኢኻ። ብሓይልኻ ፈንጢስካ እውን ኣነ ጀና ክኣቱ እየ ክትብል ኣይትኽእልን ኢኻ። ሊኣን ኣላህ ስብሓን ወተዓላ ሁወ ልቃሂሩ ፈውቀ ዒባዲ። እስኻ ባርዩ ኢኻ። እሱ እዩ ፀብለልትነት ዘለዎ። ካብ ክእለቱን ካብ ሓይሉን ክትወፅእ ኣይትኽእልን ኢኻ። ፈላህ ስብሓን ወተዓላ ቀሃረ ኩለ ሸይ፣ ኩሉ ነገራት ኣላህ ስብሓን ወተዓላ ኣሸኒፍዎ እዩ። ኩሉ ኣብ ኣዱንያ ዘሎ እውን ኣብ ትሕቲ ቁፅፅር ኣላህ ስብሓንሁ ወተዓላ እዩ። ኩሉ ክብረትን ኩሉ ልኡልነትን ሕጂ ይኹን ኣብ ዮም ኣልቅያማ ይኹን ንመን እዩ? ንኣላህ ስብሓንሁ ወተዓላ እዩ። ፈላህ ስብሓንሁ ወተዓላ ሁወ ልቃሂሩ ፈውቀ ዒባዲህ። ፈላህ ስብሓንሁ ወተዓላ ንገዛእ ርእሱ ፈውቀ ዒባዲህ፣ ኣብ ልዕሊ ባሮቱ፣ ኣብ ልዕሊ ኩሎም ፍጡራቱ ፍፁም ፀብለልትነት ዘለዎ፣ ፍፁም ሓያል ዝኾነ፣ ፈፂሙ ዘይሰዓር፣ ክሰዓር እውን ዘይከኣል መን እዩ? ኣላህ ስብሓንሁ ወተዓላ እዩ። ወዩርሲሉ ዓለይኩም ሓፈዛ። ወዩርሲሉ ዓለይኩም ሓፈዛ። ኣልሓፈዛ መን እዮም? ሓለውቲ መን እዮም? እቶም መላኢካ ማለት እዮም። የሕፈዙነ መን? ንመን ከሕልዉ? ንወዲ ሰብ። የሕፈዙነ በደን ልኢንሳን፣ ኣካላትካ። ኣላህ ስብሓን ወተዓላ ክሳዕ እቲ ኣጀልካ ትኣክል እውን ዝኾነ ይኹን ድንገት እንተ ደኣ ከጓንፈካ ተኻኢሉ ኣላህ ስብሓን ወተዓላ ሓላዋ ገይሩልካ ማለት እዩ። ኣብታ ኣላህ ስብሓን ወተዓላ ዝኸተበልካ እንተዘይኮይኑ ፈፂምካ ሞት ኣይቀርበካን እዩ። ፈፂሙ እውን ወላ ዝኾነ ይኹን ፍጡር ክቐትለካን ክጎድኣካን እንተ ደኣ ደልዩ ኣላህ ስብሓን ወተዓላ እንተ ደኣ ዘይደለዮ እታ መዓልትኻ እንተ ዘይኣኸለት በዞም መላኢካ ገይሩ ይሕልወካ ማለት እዩ። ወዩርሲሉ ዓለይኩም ሓፈዛ ሚን ኣልመላኢካ የሕፈዙነ በደን ልኢንሳን። ወቂል ኣኖ የሕፈዙነ ዓመል ልኢንሳን። ካልኣይ ትርጉሙን ኣለዎ። ገለ ዑለማ ብምንታይ ተርጊሞማ? በታ ካልኣይቲ ኣያ ወኢነ ዓለይኩም ለሓፊዚን ብማዕና የሕፈዙነ ኣዕማለኩም፣ እቲ ትገብርዎ ዘለኹም ተግባራት ዝፅብፅቡ እውን ኣለዉ ኢሎም ዝተርጎምዋ ኣለዉ ማለት እዩ። ፈላህ ስብሓን ወተዓላ እዛ ኣያ እዚኣ ጥራይ ኣይኮነትን፣ ካልእ ኣያታት እውን ኣሎ። ለሁ ሙዓቂባቱ ሚን በይኒ የደይህ ወሚን ኸልፊህ የሕፈዙነሁ ሚን ኣምሪላህ። ኩሉ ሕፍዝ ኣላህ ስብሓን ወተዓላ በዞም ሰባት በዞም መላኢካ ገይሩ ንዓኻ ይሕልወካ ማለት እዩ። ኢዘን እዚ ንገዛእ ርእሱ እውን እንታይ እዩ? እቲ ርዝቂ ኣላህ፣ እቲ ሽሻይ ኣላህ፣ ክእለት ኣላህ ስብሓን ወተዓላ ከመይ ከም ምዃኑ የብርህ ኣሎ ኣላህ ስብሓን ወተዓላ። ወሁወ ልቃሂሩ ፈውቀ ዒባዲህ ወዩርሲሉ ዓለይኩም ሓፈዛ። ነፍስኹም ዝሕልውልኩም ኣላህ ስብሓን ወተዓላ መላኢካ ልኢኹልኩም እዩ። ስለዚ ኣላህ ስብሓን ወተዓላ ክሳዕ ክንደይ ንወዲ ሰብ ከም ዝከናኸነሉ እውን ብዝያዳ ካብቲ ንስኻ ዘይትፈልጦ ክንደይ ድንገት ክንደይ ሽግር ኣላህ ስብሓን ወተዓላ ይሕልወካ ከም ዘሎ ክትርስዕ የብልካን ማለት እዩ። ስለዚ ዝኾነ ይኹን ድንገት ዝኾነ ይኹን ሽግር እሞ ካብኡ እንተ ደኣ ወፂእካ ካብኡ እንተ ደኣ ሰጊርካስ እዚ ባዕልኻ ብክእለትካ ዝሰገርካ ኣይኮንካን። እንታይ ደኣ ኣላህ ስብሓን ወተዓላ ስለ ዝደለዮ፣ ኣላህ ስብሓን ወተዓላ ስለ ዝሓለወካ እዩ ደኣ እምበር ናህካ ክእለት ኣይኮነን። ስለዚ ኩሉ ግዜ እቲ ሓለዋ ኩሉ ግዜ ናብ መን ከነፀግዖ ኣለና? ናብ ኣላህ ስብሓን ወተዓላ ከነፀግዖ ኣለና። ወዩርሲሉ ዓለይኩም ሓፈዛ ሓታ حتى إذا جاء أحدكم الموت። طيب፣ እንተ ደኣ እታ ሞት መፂኣ ኸ፣ هل እዞም ሓፈዛ እዚኦም ጠቕሙኻ? እዞም ትከላኸሉ ጠቕሙኻ? ኣይጠቕመካን። ኩሉ بقضاء الله سبحانه وتعالى፣ ብክእለት ኣላህ ስብሓነ ወተዓላ፣ ብድልየት ኣላህ ስብሓነ ወተዓላ ዝኸውን እዩ። እቲ ሓለዋኻ ብድልየት ኣላህ ስብሓነ ወተዓላ፣ እታ ሞት መፂኣ ክትመውት ከለኻ ድማ ብድልየት ኣላህ ስብሓነሁ ወተዓላ፣ ኩሉ بقدر الله سبحانه وتعالى። حتى إذا جاء أحدكم الموت توفته رسلنا። فالله سبحانه وتعالى يحفظك برسله ويميتك برسله። ሓለውቲ ገይሩልካ፣ እሶም ከዓ መላኢካ እዮም ንዓኻ ነብስኻ ዝሕልዉ። እቶም ነታ ሩሕ ዝወስዱ ድማ፣ እታ ሩሕ ዝምሽትዋ እውን መን እዮም? መላኢካ ኣላህ ስብሓነ ወተዓላ ነዚ ጉዳይ እዚ ዝኸለቆም፣ እዚ ሞያ እዚ ዝሃቦም ማለት እዩ። توفته رسلنا። طيب፣ ኣላህ ስብሓነ ወተዓላ ኣብ ካልእ ኣያ፣ قل يتوفاكم ملك الموت፣ قل يتوفاكم ملك الموت ኢሉና። ኣብዚ ኣያ እዚኣ ድማ توفت ويرسل عليكم حتى إذا جاء أحدكم الموت توفته رسلنا። طيب፣ መን እዩ? يعني رسلنا መን እዮም? قل يتوفاكم ملك الموت። هل ملك الموت ድዩ ወላ ካልኦት እዮም? هذا قول يعني مساعدين ወይ القول الثاني لكم ካልኣይ ولا؟ طبعا القول ዝበልካዮ أنه ابن عباس يقول وغير واحد لملك الموت أعوان من الملائكة። ገዛእ ርእሱ መለኩል ሞት ካልኦት መላኢካታት ሓገዝቲ ኣለዎ ይብሉ። እዚ لذلك الله سبحانه وتعالى قال رسلنا። ገለ ዑለማ ድማ رسلنا፣ الله سبحانه وتعالى أطلق بمعنى الرسل، لكنه المقصود واحد እዩ፣ እቲ ሓደ መላኢካ እዩ። ስለዚ ሓደ ካብቶም ልኡኻትና ማለት እዩ رسلنا ዝበሃል ዘሎ። فقالوا እቶም ኣዕዋን ወይ ከዓ ሓገዝቲ ኣለዎ ዝበሉ ከም እብን ዓባስ ንመለኩል ሞት يقول قالوا أنه يخرجون الروح من الجسد فيقبضها ملك الموت። እሶም እቲ ናቶም ስራሕ ካብቲ ኣካል ሰብ እታ ሩሕ የውፅዋ፣ እሱ ድማ ነታ ሩሕ ንዓ ይሕዛ፣ ኣብ ሕልቁ ምስ በፅሐት፣ መጨረሻ ኣብ ጎረሮ ምስ በፅሐት ንዓኣ ይምንዝዓ ማለት እዩ። እዚኣ ናቱ ማለት እዩ። እቲኦም ድማ ናብኣ የቕርቡሉ ኢሎም ተርጅሞማ ማለት እዩ፣ ወይ ከዓ ፈሲሮማ ዑለማ። حتى إذا توفته رسلنا وهم لا يفرطون። أيضا እዞም መላኢካ እዚኦም ተላኢኾም መፂኦም እታ ነፍሲ ክምንዝዕዋ እንከለዉ፣ እዛ ሩሕ እዚኣ ካብ ኢዶም ኣይትመልቑን እያ። ልክዕ ከምታ ነታ ኣካል ካልኦት ዝሕልዋ ዝነበሩ ነዛ ኣካል ወዲ ሰብ፣ እዞም ናይ ሞት መላኢካ እውን ነታ ሩሕ ምስ መንዝዕዋ፣ ነታ ሩሕ ምስ ሓዝዋ ፈፂሞም ኣይሰድዋን እዮም፣ ካብ ኢዶም ኣይትመለቑን እያ። بل يحفظونها وينزلونها حيث شاء الله سبحانه وتعالى። ብፅንዓት ሒዞም ኣብታ ኣላህ ስብሓነ ወተዓላ ዝበሎም ኣብኣ የብፅሕዋ። እንተ ደኣ ካብቶም ኣህሊ ልኼር ኮይና ኣብቲ ቦታ ናይ ኣህሊ ልኼር የብፅሕዋ፣ ኣብቶም ገበርቲ ሰናይ ቦትኦም ትበፅሕ ማለት እዩ። ካብቶም ናይ ገበርቲ እከይ እንተ ደኣ ኮይና ድማ እዛ ሩሕ እዚኣ ኣብታ ኣላህ ስብሓነ ወተዓላ ዝበላ የብፅሕዋ ማለት እዩ። እዚኦም ስለዚ وهم لا يفرطون ኣይትመልቆምን እያ እዛ ሕልዋ ማለት እዩ ነዛ ሩሕ እዚኣ። ከምኡ እውን ካብቲ ኣላህ ስብሓነ ወተዓላ ዝበሎም ሰዓታት እውን ፍልከት ኢሎም ኣይውስኹ ኣይንክዩ። ስለዚ እዚኦም ልኡኻን እዚኦም እታ መልእኽቶም ኣፅኒዖም ፈፂሞም ኣይውስኹ ኣይንክዩ ኣየጥፍኡ ኣየጠፋፍኡን እዮም። ثم يقول الله سبحانه وتعالى ምስ ሞትካ ከዓ ثم ردوا إلى الله مولاهم الحق። ثم ردوا إلى الله مولاهم الحق። طبعا ናብ መን ይምለሱ? ናብ ኣላህ ስብሓነ ወተዓላ። እዚ ሩሕ እዚ፣ እዚ ትንፋስ እዚ ምስ ሞተ ናብ መን እዩ ዝምለስ? ናብ ኣላህ ስብሓነሁ ወተዓላ እዩ ዝምለስ። روى الإمام أحمد عن أبي هريرة رضي الله عنه عن النبي صلى الله عليه وسلم قال: إن الميت تحضره الملائكة، فإذا كان الرجل الصالح قالوا: اخرجي أيتها النفس الطيبة، كانت في الجسد الطيب، اخرجي حميدة وأبشري بروح وريحان ورب غير غضبان، فلا تزال يقال لها ذلك حتى تخرج، ثم يعرج بها إلى السماء، فيستفتح لها فيقال من هذا؟ فيقال فلان، فيقال مرحبا بالنفس الطيبة كانت في الجسد الطيب، ادخلي حميدة وأبشري بروح وريحان ورب غير غضبان، فلا يزال يقال لها ذلك حتى ينتهى بها إلى السماء التي فيها الله عز وجل. ኢዘን እዚኣ መን እያ ሕጂ? እታ الروح الطيبة. إن الميت ሙት ክመውት እንከሎ መላኢካ ከም ትመጾ ይሕብር ማለት እዩ እዚ ሓዲስ እዚ። እንተ ደኣ እዛ ሩሕ እዚኣ ኣብ ሳልሕ፣ ኣብ ብፁእ፣ ኣብ በዓል ኼር ሰብ ነይራ ኮይና፣ እዞም መላኢካ እንታይ ይብልዋ? اخرجي أيتها النفس الطيبة፣ ንዒ ውፂ ኣንቲ ቅድስቲ፣ ኣንቲ ቅድውቲ ነፍሲ፣ ኣብ ቅድውቲ ኣካል ነይርኪ፣ ካብዛ ዝነበርክያ ንዒ ብምስጋና ውፂ። وأبشري بروح وريحان፣ ከምኡ እውን የበስርዋ ማለት እዩ ኣብ يوم القيامة ጥጥዑሙን ናይ ረይሓን ጥዑም ጨናን ከም ዘለዋ። ورب غير غضبان፣ ኣላህ ስብሓነሁ ወተዓላ እውን ከም ዝፈተወላ ኣብቲ ፍቶት ኣላህ ስብሓነሁ ወተዓላ ንዒ ደይቢ። فلا يزال يقال፣ ከምኡ እናተባህለት እውን ካብ ነፍሱ ክሳዕ ትወፅእ ንሰማይ ክትዓርግ እንከላ እውን በዚ ዘረባ እዚ እናተዘረባ ትወፅእ። ሰማይ ክሳዕ ምስ ዓረገት እውን ክኽፈተላ ምስ ሓተተት እውን ወይ ከዓ እቶም መላእካ ሒዞማ ዝኸዱ ዘለዉ ንኽፈተላ ምስ ሓተቱ እንታይ ይበሃል? መን እዩ እዚ? እዚ ማ ፍላን ወዲ ፍላን እዩ ይበሃል። እሶም እውን እቶም መላእካ ኣብኡ መርሓበን ኢሎም፣ መርሓባ ኣንቲ ቅድውቲ ነፍሲ፣ ኣብ ቅድውቲ ኣካል ነይርኪ፣ ادخلي حميدة وأبشري بروح ነፍሲ። እቲ መጀመርያ ተባህለ እውን ከምኡ እናተባህለት ንሰማይ ትድይብ ማለት እዩ። ንሰማይ ትኣቱ ክሳብ ኣብቲ ኣላህ ስብሓነሁ ወተዓላ ዘለዎ ሰማይ መጨረሻ ሰማይ ትበፅሕ ይብሉ ነቢና ሙሓመድ ሰለላሁ ዐለይሂ ወሰለም። ግን እንተ ደኣ በዓል እከይ ነይሩ ኮይኑ ኸ፣ በዓል ሕማቕ ነፍሲ ነይሩ እንተ ደኣ ኮይኑ፣ يقول وإذا كان الرجل السوء፣ በዓል ሕማቕ በዓል እከይ እንተ ደኣ ነይሩ ኮይኑ፣ قالوا اخرجي أيتها النفس الخبيثة፣ ኣንቲ ርኽስቲ ነፍሲ፣ ኣንቲ ርኽስቲ ሩሕ ንዒ ውፂ። كانت في الجسد الخبيث፣ ኣብ ርኹስ ኣካል ነይርኪ። اخرجي ذميمة وأبشري بحميم وغساق وآخر من شكله أزواج. اخرجي ذميمة፣ ንዒ እናተረገምኪ እናተፀረፍኪ ንዒ ውፂ። እስኺ ድማ ብሓሚም፣ ብእሳት ጀሃነም፣ ብሕማቕ፣ ብኩሉ ዝተፈላለየ ናይ ዓዛብ ናይ ስቃይ ብኡ ነበስረኪ ኣለና እናበሉ የውፅዋ ማለት። فلا يزال يقال حتى تخرج፣ ከምኡ እናተባህለት ከዓ ካብቲ ኣካል እቲ ትወፅእ ንሰማይ እውን ትዓርግ ማለት እዩ። ኣብ ሰማይ ክትዓርግ እንከላ እውን ክኽፈተላ መገዲ ሰማይ እውን ምስ ሓተተት፣ ثم يعرج بها إلى السماء فيستفتح لها فيقال من هذا؟ فيقال فلان، فيقال لا مرحبا بالنفس الخبيثة كانت في الجسد الخبيث، ارجعي ذميمة فإنه لا يفتح لك أبواب السماء، فترسل من السماء ثم تصير إلى القبر. ኢዘን እዛ ነፍሲ እዚኣ እውን ኣብቲ أبواب السماء፣ እቲ ኣፍ ደገ ሰማያት እውን ከም ዘይክፈተላ፣ ተቐባልነት ከም ዘይብላ ኣብ ሰማይ ነቢ ሰለላሁ ዐለይሂ ወሰለም በዚ ሓዲስ እዚ ይሕብረና ማለት እዩ። እዛ ርኽስቲ ነፍሲ፣ እዛ ርኽስቲ ሩሕ ተቐባልነት ከም ዘይብላ፣ ኣብቲ ጀና እውን ከም ዘይትቐርብ ነቢ ሰለላሁ ዐለይሂ ወሰለም የብርሁልና ማለት እዩ። ስለዚ እንታይ ዘርእየና ዘሎ? እቲ ነፍሲ ወዲ ሰብ ወፅያ እውን ኣብቲ ኣላህ ስብሓነሁ ወተዓላ ዝበላ ቦታ እቶም መላኢካ ሒዞማ ከም ዝኸዱ ከም ዘብፅሑዋ፣ እታ ጥዕምትን እታ በዓልቲ ኼር፣ እታ ነፍሲ ሳልሕ፣ ነፍሲ ብፁእ፣ ነፍሲ በዓል ኼር፣ ቅድውቲ ነፍሲ፣ ቅድውቲ ሩሕ ዝኾነት እዚኣ እታ ኼር ትገብር ዝነበረት ኣብ ሰናይ ኣብ ጀና እናተበሰረት ትወፅእ ማለት እዩ። ወዲ ሰማይ እውን ትዓርግ። እታ ሕማቕ ዝኾነት ነፍሲ፣ እታ እከይ ነፍሲ ግን ብስራታ ኩሉ መርገምን ኩሉ ንስቃይ ከም ምዃና እውን ትንገር ማለት እዩ። እዛ ነፍሲ እዚኣ ድማ ከም ትስጎግ ኣላህ ስብሓነሁ ወተዓላ በዚ ሓዲስ እዚ፣ ብሓዲስ ነቢና ሙሓመድ ሰለላሁ ዐለይሂ ወሰለም ኣብሪሁልና ማለት እዩ። ثم ردوا إلى الله። طبعا ثم ردوا المقصود ይብሉ كل الخلائق። ثم ردوا أي جميع الخلائق፣ ኩሎም እቶም ባሮት ኣላህ ስብሓነሁ ወተዓላ ሳልሒኖም ይኹኑ እቶም ካልኦት ይኹኑ ኩሎም ናብ ኣላህ ስብሓነሁ ወተዓላ ክምለሱ እዮም ንየውም القيامة። ثم ردوا إلى الله أي معنى يوم القيامة። ምእንቲ ምንታይ? ምእንቲ ኣላህ ስብሓነሁ ወተዓላ ብውሳኔኡ ንክቦም እቲ ዝግብኦም ፍርዲ ምእንቲ ክፍረዱ። لذلك ኣላህ ስብሓነሁ ወተዓላ ኣብ ካልእ ኣያ እውን እንተ ርኢና يقول قل إن الأولين والآخرين لمجموعون إلى ميقات يوم معلوم ማለት ኣላህ ስብሓን ወተዓላ እቶም ቀዳሞት ይኹኑ እቶም ብድሕሪኦም ዝሰዓቡ ክሳዕ ኣኽር ዘማን ክሳዕ ኣኽር ቅያማ ዝኸውን ኩሎም ኣላህ ስብሓን ወተዓላ እዚኦም ኣብ ሓደ ባይታ ኣብ ሓደ ሜዳ ክእክቦም ከም ምዃኑ ኣላህ ስብሓን قل إن الأولين والآخرين ቀዳሞቶም እቶም መጨረሻ ዝተኸልቁን ኣላህ ስብሓን ወተዓላ ክእክቦም እዩ። لمجموعون ኣበይ إلى ميقات يوم معلوم ውሱን መዓልቲ ኣሎ ኣላህ ስብሓን ወተዓላ ዝወሰኖ ፍሉጥ መዓልቲ ኣሎ። ኣብዚ መዓልቲ እዚ ኩሉ ክእከብ እዩ። برهم وفاجرهم مؤمنهم وكافرهم ኩሉ ኣላህ ስብሓን ወተዓላ ክእክቦ እዩ። ዓብኦም ንእሾም ኩሎም ኣላህ ስብሓን ወተዓላ ክእክቦም እዩ። لذلك يقول أيضا في آية أخرى الله سبحانه وتعالى وحشرناهم فلم نغادر منهم أحدا ወላ ሓደ ዝተርፍ የለን ማለት እዩ። فالله سبحانه وتعالى يحشرهم ويجمعهم ኩሎም ክእክቦም እዩ። ولا يظلم ربك أحدا ኣብዚ መዓልቲ እዚ ድማ ፈፂሙ ኣላህ ስብሓን ወተዓላ ንዝኾነ ሰብ ኣይዕምፆን እዩ። እታ ናትካ ክትፀንሓካ እያ። ኣላህ ስብሓን ወተዓላ ካብቲ ዝገበርካዮ ኼር ፈፂሙ ይንክየልካን እዩ። ኣብ ርእሲ እቲ ዝገበርካዮ እከይ ከዓ ኣላህ ስብሓን ወተዓላ ዘይናትካ ኣይድርበልካን ኣይውስኸልካን እዩ። ስለዚ ኣላህ ስብሓን ወተዓላ ካብ ዓመፅ ናፃ እዩ። وحشرناهم فلم نغادر منهم أحدا ኢሉና፣ ولا يظلم ربك أحدا እውን ኢሉና እዩ። ثم ردوا إلى الله مولاهم الحق። طيب፣ ሕጂ እዞም ኩሎም ዝእከቡ ዘለዉ ኢልና መን እዮም? ኩሎም እቶም ኣላህ ስብሓን ወተዓላ ዝኸለቆም ኢልና። طيب፣ ኣላህ ስብሓን ወተዓላ ኣብ ካልእ ኣያ እንታይ ኢሉ? وأن الكافرين لا مولى لهم። طيب፣ ኣላህ ስብሓን ወተዓላ أثبت هنا እቶም ኩፋር እውን እሱ መውላ ናቶም ከም ምዃኑ ጠቒሱልና። يقول مولاهم الحق ثم ردوا إلى الله مولاهم الحق أي جميع الخلائق أن الله سبحانه وتعالى مولاهم። طيب፣ እንታይ እዩ እቲ ፍልልይ? لا اعتراف ኣይኮነን። الله سبحانه وتعالى الآن يحكي لنا يعني እቲ ጉዳይ ነቕጠቕሰልና ኣሎ ማለት እዩ። فيقول ثم ردوا إلى الله مولاهم الحق። ኣላህ ስብሓን ወተዓላ ይብል ኣሎ፣ ኩሎም እቶም ፍጡራት ናብ ኣላህ ስብሓን ወተዓላ መውላሁም፣ ናብቲ መውላኦም፣ ናብኡ ናብቲ ናይ ብሓቂ መውላኦም ተመሊሶም ይብለና ኣሎ። ኣብ ካልእ ኣያ ግን ذلك وأن الكافرين لا مولى لهم ትብል ኣያ ኣላ። طيب፣ ከመይ ጌርና እዚአን ትርጉም፣ هل ኣብቲ ማዕና ኣፈላለ ድዩ ወላ ከመይ እዩ? طيب፣ ናይ ኣዱንያ ቅርብ ኣለኻ ንሓን። نعم። طيب። أيوة. طيب، تقرارب لهم يعني كويس يعني. كل واحد يجيب شوية شوية، تقرب. نعم. نعم. بارك الله فيك. طبعا المولى ክልተ ትርጉም أو أكثر من معنى عندها. لما قال الله سبحانه وتعالى وأن الكافرين لا مولى لهم ክብለና ከሎ معناها وأن الكافرين لا ناصر لهم። ኣላህ ስብሓነሁ يعني ድዕውቶም የለን፣ ድግፎም የለን ማለት እዩ። بهذا المعنى المولى هنا الآن بمعنى المؤازرة والمناصرة ደጋፍን ኣዓዋትን ማለት እዩ። ሓጋዝን ደጋፍን ኣዓዋትን ማለት እዩ። أما እዛ ኣያ እዚኣ ሕጂ بمعنى لا مولى، المولى هنا بمعنى المالك ፈጣሪን እቲ ዝመልኮምን እቲ ወናኒኦምን ማለት እዩ። فالله سبحانه وتعالى من هذا الباب ولي الجميع يعني ወናኒ እንተ ደኣ ኮይኑ ንሙእሚን ይኹን ንካፍር ይኹን ንካሓዲ ይኹን ንኩሉ ኣላህ ስብሓነሁ ወተዓላ እሱ እዩ ኸሊቅዎ፣ እሱ እዩ ወናኒ እዩ። ካብ ኢድ ኣላህ ስብሓነሁ ወተዓላ ዝወፅእ የለን፣ ካብ ድሌት ኣላህ ስብሓነሁ ወተዓላ ዝወፅእ የለን። فالناس تعود كلها سواء كان كما قلنا እቲ ፋጅር ኮይኑ እቲ ሙእሚን ኮይኑ ናብቲ ናይ ብሓቂ መላኺኦም ናብቲ ናይ ብሓቂ ኣላህ ስብሓነሁ ወተዓላ ናብኡ ይምለሱ። ግን እቲኣ وأن الكافرين لا مولى لهم ክብለና ከሎ ማለት ደጋፊ የብሎምን ሓጋዚ የብሎምን ማለት። إذن المولى ክልተ أو ኣላህ ስብሓነሁ ወተዓላ ኣብቲ ካልእ ትርጉም ሂብዋ፣ ኣብዚ ድማ ካልእ ትርጉም ሂብዋ ማለት እዩ። إلى الله مولاهم الحق ألا له الحكم። ألا له الحكم እቲ ቀዳ እቲ ፍርዲ እቲ ውሳኔ ንመን እዩ? ኣብዚ መዓልቲ እዚ ንኣላህ ስብሓነሁ ወተዓላ ጥራይ እዩ። ንዝኾነ ይኹን ፍጡር ክፈርድ ኣይፍቀዶን እዩ። ألا له الحكم፣ ንዑ ጥራይ እዩ፣ ንሱ እዩ ዝውስን። ንስኻ ንኽትውስን፣ ድላይካ ንኽትገብር፣ ንኽትንቀሳቐስ ኣይትኽእልን ኢኻ። ሕጂ ኩሉ እቲ ጉዳይ ኣብ ኢድ መን እዩ ዘሎ? ኣብ ኢድ ኣላህ ስብሓነሁ ወተዓላ። ንስኻ ዕድል ተዋሂብካ ነርካ ኣብ ኣዱንያ ከለኻ፣ ነብስኻ ንመገዲ ኼር ክተምርፃ ዕድል ተዋሂብካ፣ ንመገዲ እከይ ክተምርፃ ዕድል ተዋሂብካ፣ ድላይካ ንኽትገብር ኣላህ ስብሓነሁ ወተዓላ ዕድል ሂቡካ ነይሩ ማለት እዩ። ኣብ የውም ኣልቅያማ ግን ኣብዚ መዓልቲ እዚ ንስኻ ብጀካ ምስማዕ፣ ብጀካ ነቲ ኣላህ ስብሓነሁ ወተዓላ ዝበለካ ካልእ ዕድል ኣይወሃበካን እዩ። فالحكم لمن؟ لله سبحانه وتعالى وهو أسرع الحاسبين። فالله سبحانه وتعالى ፍርዲ ንኸውስን፣ ፍርዱ ንኸውፅእ እውን፣ ውሳኔ ንኽህብ እውን ዝደንጉዮ ነገር የለን። እሱ እቲ ዝቐልጠፈ ብቕልጡፍ ብህፁፅ ክፈርድ ዝኽእል መን እዩ? ኣላህ ስብሓነሁ ወተዓላ እዩ። ወዲ ሰብ ክፈርድ እንተ ደኣ ኮይኑ እንታይ የድልዮ? ሙምክን መሰኻኽር የድልዮ። እታ ጉዳይ በትን በትን ክገላብጥ ኣለዎ ናይ ግድን። ሱቕ ኢሉ መፂኡ ኣይፈርድን እዩ። በቲ መሓሚ መፅእ፣ በቲ ከምዚ ይብለካ፣ በቲ ካታዕ ኣሎ፣ በቲ እቲ ከውፅእ። እስኻ ሕጂ እቲ ፈራዲ ክኸውን ከሎ ክፈርድ እንተ ደኣ ደልዩ ሱቕ ኢሉ ምፅእ ኢላቶ ኣብኣ ከላ ፍርዲ ክህብ ኣይክእልን እዩ ወዲ ሰብ። ما يستطيع። لأنه أصلا እታ ጉዳይ ኣይፈልጣን እዩ። ግዴታ ክሰምዕ ኣለዎ። ንዓ እንታይ ነይሩ፣ ከምዚ ነይሩ፣ ምስክር ኣለካ የብልካን፣ መን ኣሎ ምሳኻ፣ መን ሪኡኩም፣ መን ሰሚዑኩም፣ ሓትት። ድሕሪኡ ነቲ ሕጊ ከፅንዕ ኣለዎ። እዚ ምስቲ ሕጊ እዚ ዝቃዶ ድዩ ኣይቃዶን እዩ፣ ንስኻ ዝገበርካዮ ሕጋዊ ድዩ ሕጋዊ ኣይኮነን፣ እዚ ኩሉ የድልዮ ማለት እዩ። ምእንቲ ምንታይ? ናብቲ ውሳኔ ንክበፅሕ ማለት እዩ። ላኪን ኣላህ ስብሓነሁ ወተዓላ እታ ጉዳይ ክሓስበላ የድልዮን እዩ። እዚኣስ ቀስ ኢለ ክሓስበላ፣ እዚኣስ ብርትዕቲ እያ፣ እዚኣ ጉዳይ እዚኣ ናይ መቕተልቲ እያ፣ እዛ ጉዳይ እዚኣ ናይ ከምዚ ብዙሓት ሰባት እያ፣ ናይ ሃገር እያ፣ ናይ ዓዲ እያ፣ ክሕሰብ ኣለዎ ዝበሃል እዚ ነገራት እዚ ምስ ኣላህ ስብሓነሁ ወተዓላ የለን። ኣላህ ስብሓነሁ ወተዓላ محيط بكل شيء وعليم بكل شيء። فالله سبحانه وتعالى فهو أسرع الحاسبين። እቲ ጉዳይ ንዕኡ ዝደንጉዮ ኣይኮነን። ስለዚ እዚ ኩሉ ፍጡር፣ እዚ ኩሉ ኸልቂ ተኣኪቡ እንከሎ፣ እዚ ደኣ መዓስ ክውዳእ ኢልካ ትሓስብ ትኾን ንስኻ? الأولين والآخرين ተኣኪቦም ክንደይ ኣሽሓት ዓመታት ኮይኑ፣ ወላ ሚልዮን ዓመት ይኹን፣ ኣላሁ ኣዕለም ክንደይ ዓመታት ከም ዝጸንሕ እዚ ኸልቂ ንፈልጦ ኢና ንሕና። ግን ክንደይ ኸልቂ እዩ ተኸሊቑ ዘሎ? ቅድሜና ዝነበረ ክንዲ ምንታይ እዩ? ብድሕሬና ዝጽበ ዘሎ ኣላሁ ኣዕለም ክንዲ ምንታይ እዩ? እሞ እዚ ኩሉስ ኣብ ሓደ ቦታ ተኣኪቡ ኣላህ ስብሓነሁ ወተዓላ ንኩሎም በብሓደ ነናቱ እናረኣየ ነናቱ እናወሰነ፣ እንተ ደኣ ኣነ ኣላህ ኣይገበርኩን ዝብል እንተ ደኣ ኮይኑ ኢዱን ኣእጋሩን ከም ዝዛረባ እናገበረ ንኩሉ በብሓደ ነናቱ ብጅምላ ዘይኮነ ንዕስኹም በዚ ንጀና ንዕስኹም በዚ ንጀሃነም ስቕ ኢልካ ከይመመኻ ዘይኮነ እንታይ ደኣ በብሓደ ተመሚዩ እዚ ኩሉ ክግበር እንከሎ ክንደይ ኣሽሓት ዓመታት ክህሉ ኢኻ ክትብል እስኻ ሕጂ በቲ ናትካ ሓሳብ። ላኪን ኣላህ ስብሓነሁ ወተዓላ أسرع الحاسبين፣ لأنه እዚ ነገራት እዚ ንስኻ ትሪኦ፣ ንስኻ ትሓስቦን ኩሉ ካብቲ ናይ ኣላህ ስብሓነሁ ወተዓላ ወፃኢ ስለ ዝኾነ፣ ሓንጎልካ ከርክበሉ ዘይክእል ስለ ዝኾነ፣ ኣላህ ስብሓነሁ ወተዓላ ክፈርድ እንከሎ أسرع الحاسبين እዩ፣ ብህፁፅ ብቕልጡፍ ነቲ ጉዳይ ክጭርሶ ክኢላ እዩ። ብድሕሪ እዚ እውን ኣላህ ስብሓነሁ ወተዓላ እቲ ክእለቱን ጌና እቲ ተግባራት ናይቶም ከሓድቲ እውን ከመይ ከም ዝነበረ፣ ኣላህ ስብሓነሁ ወተዓላ እውን ንሱ ካብ ጸበባን ካብ ሽግርን ንሱ ሓደ ንሱ ጥራይ ከውፅእ ከም ዝኽእል፣ እዚ ባዕሉ ዘይኮነ፣ እቶም ንገዛእ ርእሶም፣ እቶም ሙሽሪኪን፣ እቶም ከሓድቲ እውን ምስ ኣላህ ስብሓነሁ ወተዓላ ካልእ ሽርካ ዝገብሩ ዝነበሩ፣ ብጀካ ኣላህ ስብሓነሁ ወተዓላ ኣብቲ ጸበባ ካልእ ከም ዘይጠቕሞም እውን ባዕሎም ብመልሓሶም ዝእመንሉ ከም ዝነበረ ኣላህ ስብሓነሁ ወተዓላ ኣብዚ ኣያታት ዝመጽእ ዘሎ ይሕብረና ማለት እዩ። فيقول الله سبحانه وتعالى: قل أي يا محمد፣ ከምዚ እስኪ ኢልካ ሓተቶም። እዚ ሕቶ እውን ንዕኦም ነቶም ከሓድቲ መሕፈሪ ማለት እዩ። እቲ ዝብልዎ ዘለዉ፣ እቲ ዝገብርዎ ዘለዉ ጌጋ ከም ምዃኑ ብልሳኖም ብመልሓሶም ንኽርከብ ማለት እዩ። فيقول الله سبحانه وتعالى: قل أي يا محمد، يا رسول الله፣ ነዞም ህዝቢ ምሳኻ ዘለዉ እስኪ ከምዚ ኢልካ ሕተቶም፣ قل من ينجيكم من ظلمات البر والبحر تدعونه تضرعا وخفية لئن أنجانا من هذه لنكونن من الشاكرين። فالله سبحانه وتعالى እቶም ኣብ ጸላም ባሕርን ኣብ ጸላም ደገን መሬትን እንተ ደኣ ሽግር ኣጓኒፍዎም፣ ኣብዚ ሽግር እዚ ንመን እዮም ዱዓ ዝገብሩሉ? ንመን እዮም ሓገዝ ዝጠልብዎ? ብጀካ ንኣላህ ስብሓን ወተዓላ ንኻልእ የለን። ፈላህ ስብሓን ወተዓላ ሽግራት ምናልባሽ ኣብ መሬት ኣብ ደገ ማለት ባሕሪ ዘይኮነ ኣብ መሬት ከጓንፈካ ክእል እዩ፣ ኣብ ባሕሪ እውን ከጓንፈካ ክእል እዩ። ፈላህ ስብሓን ወተዓላ ዓበረ ፊ ظሉማት ልበሪ ወልባሕር። ጠብዓን እንተ ደኣ ሽግር ኮይኑ ጸልማት እንተ ደኣ ተሓዊስዎ እውን ትርእየሉ መንገድኻ ዘይትፈልጠሉ እውን ሽግር እንተ ደኣ ኣጓኒፉካ ኣብ በረኻ ኣለኻ ኮይንካ መገድኻ ጠፊኡካ እንተ ደኣ ኣራዊት ረኺቦምኻ ጸላእ እንተ ደኣ ብየማን ብጸጋምካ ኣሎ ኮይኑ እሞ በየን ከም ትኸይድ ዘይትፈልጥ መገዲ ዘይትፈልጥ እንተ ደኣ ኮይንካ ኣብዚ ሰዓት እዚ ናብ መን ኢኻ ክትውጃህ? ኩሉ ምስ ጸበበካ ናብ ኣላህ ስብሓን ወተዓላ። ኣብ ባሕሪ ዘሎ ሰብ እውን ማዕበላት በርቲዕዎ ጸልማት ብለይቲ እንተ ደኣ ሽግር ኣጓኒፍዎ እውን ብሓይሉ ክወፅእ ስለ ዘይክእል ኩሉ ግዜ ናብ መን እዩ ዝጎይ? ናብ ረቢ ኣላህ ስብሓን ወተዓላ፣ ናብ ሓደ ኣላህ ስብሓን ወተዓላ ይጎይ ማለት እዩ። ኣብ ካልእ ኣያታት እውን ጠቂስና ነርና ቅድሚ ሕጂ። የቁል ኣላህ ስብሓን ወተዓላ ወኢዛ መሰኩም ዱሩ ፊ ልባሕሪ ضለ መን ተድዑነ ኢላ ኢያህ። ኩሉ እቲ ቅድሚ ሕጂ ትጽውዕዎ ዝነበርኩም፣ ትልምንዎ ዝነበርኩም፣ ትጠርዕሉ ዝነበርኩም ኩሉ ይጠፍእ። ኣብ ባሕሪ እንተ ደኣ ሽግር ኣጓኒፉኩም፣ ወኢዛ መሰኩም ዱሩ ፊ ልባሕር ضለ መን ተድዑነ ኢላ ኢያህ፣ ንዑ ጥራይ ኢኹም ናብኡ ኢኹም ትውጅሁ፣ ኩሉ ይርሳዕ ማለት እዩ። ወየቁል ኣላህ ስብሓነሁ ወተዓላ ፊ ኣየትን ኡኽራ ሁወ ለዚ ዩሰይሩኩም ፊ ልበሪ ወልባሕር ሓታ ባሕሪ ደይቦም ሰላም ክኸዱ ጸኒሖም፣ ዳሕራይ ንፋስን ህቦብላን ምስ መጸ፣ ሽግር ምስ ተረኸበ፣ ጸበባ ምስ በርትዐ፣ ናብ መን እዮም ዝጎዩ? ናብ ኣላህ ስብሓነሁ ወተዓላ። ኣንታ ረቢ፣ እንተ ደኣ ካብዚ ኣውጺእካናስ ብድሕሪ ሕጂ ዝገብሮ ነበርና ጌጋታት ክንቁጠበሉ ኢና፣ ብድሕሪ ሕጂ ሽርክ ኣይንገብር ኢና እናበሉ ቃል ይኣትዉ ማለት እዩ። ወየቁል ኣላህ ስብሓነሁ ወተዓላ ፊ ኣየትን ኡኽራ፣ ከምኡ እውን ኣመን የህዲኩም ፊ ظሉማት ልበሪ ወልባሕሪ ወዩርሲሉ ሪያሐ ቡሽራን በይነ የደይ ረሕመቲህ ኣኢላሁን መዓ ላህ ተዓላ ላሁ ዓማ ዩሽሪኩን። ኢዘን ኣብዚ ኣያ እውን እንታይ እዩ ዘርእየና ዘሎ? እኑ ኣላህ ስብሓነሁ ወተዓላ ኩሉ ግዜ እቶም ሙሽሪኪን ንገዛእ ርእሶም ኣብ ግዜ ጸበባ ባዕሎም ብጀካ ኣላህ ስብሓነሁ ወተዓላ ካልእ ከም ዘይጠቅም ብተግባር ይርእይዎ ነይሮም ማለት እዩ። ጸበባ ምስ በርትዖም፣ ሽግር ምስ በርትዖም፣ ኩሉ እቲ ሽርካ ዝበሃል፣ እቲ ምስ ኣላህ ስብሓነሁ ወተዓላ ዝተዳራገ ዝገብርዎ ዝነበሩ ኩሉ ሰሪዞም ናበይ እዮም ዝውጅሁ ነይሮም? ናብ ኣላህ ስብሓነሁ ወተዓላ። ኢዘን ኣላህ ስብሓነሁ ወተዓላ ኣብዚ ኣያ እውን ከምዚ ኢልካ እውን ሕተቶም ኢኻ። ሊኣን ኣላህ ስብሓነሁ ወተዓላ የዕለም እቲ ኣብ ልቦም ዝነበረ፣ እቲ ዝገብርዎ ዝነበሩ ኣላህ ስብሓነሁ ወተዓላ ፈልጦ ስለ ዝኾነ፣ ከምዚ ኢልካ እስካ ሕተቶም፣ ቁል መን ዩነጂኩም ሚን ዙሉማት ልበሪ ወልባሕር ተድዑነሁ ተደሩዓን ወኹፍየ። ንዑ እንዲኹም ትጽውዑ፣ ተደሩዓን ወኹፍየተን፣ ኣይ ሲረን ወጃህራ፣ ዓው ኢልኩም። እንተ ኣውጺእካና ኣንታ ረቢ፣ እንታይ ኢና ንገብር? ለነኩነና ሚነ ሻኪሪን፣ ኣመስገንቲ ክንከውን ኢና። እንተ ደኣ ግን መዓስ እዩ? እንተ ደኣ ካብዛ ሽግር እዚኣ ወፂና ብድሕሪኣ ንሕናስ እቲ ንገብሮ ዝነበርና ጌጋ ክንቅፅል ኣይኮናን፣ እንታይ ደኣ ካብኡ ክንቁጠብ ኢና። ወሽኩር ሁወ ልእዕትራፍ ብኒዕመ፣ ምስጋና ክበሃል ከሎ በቲ ኣላህ ስብሓነሁ ወተዓላ ዝሃበካ ሽሻይ፣ በቲ ኣላህ ስብሓነሁ ወተዓላ ዝሃበካ ርዝቂ ብኡ ክትኣምን ኣለካ ማለት እዩ፣ ብኡ ክትእመን ኣለካ። ኣብ ርእሲኡ ድማ ተቁሙ ብሓቂሃ፣ እቲ ምስጋና ክበሃል እንከሎ ጥራይ ናይ መልሓስ ኣይኮነን፣ እንታይ ደኣ በዚ ናታ ሓቂ፣ በቲ ናታ ነገራት ኩሉ እቲ ኣላህ ስብሓነሁ ወተዓላ ዝጠለቦ ካባኻ፣ እቲ ምስጋና ኣብ ምንቅስቃሳትካ ኣብ ኩሉ ክረአ ኣለዎ ማለት እዩ። لذلك ኣላህ ስብሓነሁ ወተዓላ የቁል ቁል ላሁ ዩነጂኩም ሚንሃ ወሚን ኩሊ ከርብ ሱመ ኣንቱም ቱሽሪኩን። ሹፍ ልዓጂብ፣ ኩሉ ግዜ ኣላህ ስብሓነሁ ወተዓላ እውን ሓሊም፣ ተሃዊኹ ንባሮቱ ኣይቀፅዕን እዩ። ቃል እንዲዮም ኣትዮም፣ ኣንታ ረቢ፣ ሕናስ ካብዛ ዘለናያ ፀበባ፣ ካብዛ ዘለናያ ሽግር፣ ካብዚ ዘለና ሕማቕ ናብራ እንተ ደኣ ኣውፂእካናስ ክነመስግነካ ኢና። ብጀካ ንዓኻ ንኻልእ ኣይነምልኸን ኢና። ንስኻ ዝበልካና ክንገብር ኢና ኢሎም ቃል ኣትዮም። እሞ ኸዓ ኣላህ ስብሓነሁ ወተዓላ ካብዚ ዘለዎ ሽግር ምስ ኣውፅኦም፣ ቁል ላሁ ዩነጂኩም፣ እቲ ዘውፅኣኩም መን እዩ? ሽዑ ናብኡ ቀጥ ኢልኩም ምስ ተወጃህኩም ኣላህ ስብሓነሁ ወተዓላ ናፃ ይብለኩም። ሱመ ዩነጂኩም ሚንሃ ወሚን ኩሊ ከርብ፣ ጥራይ ካብዚ ኣይኮነን ኣላህ ስብሓነሁ ወተዓላ እውን ዘውፅኣኩም፣ ካብ ተፈላለየ ፀበባን ዓፀባን እውን ኣውፂእኩም እዩ ቅድሚ ሕጂ። ግን ንስኹም በቲ ቃልኩም ኩሉ ግዜ ቃልኩም ኣይተኽብሩን ኢኹም። በቲ ቃልኩም ኩሉ ግዜ ኣብ ግብሪ ኣይትርእዩን ኢኹም። ኢዘን ቁል ላሁ ينجيكم منها ومن كل كرب ثم أنتم تشركون። ምስ ወፃእኩም ናፃ ምስ ኮንኩም ካብቲ ዝነበርኩሞ ሽግር ኣብ ዕረፍቲ ምስ በፃሕኩም ግን እንደገና ኣብቲ ነበርኩሞ ከም ሽንቲ ገመል ድሕሪት ትምለሱ ማለት እዩ። ፈላህ ስብሓን ወተዓላ እዚ ተግባር እዚ ናይ ሙሽሪኪን ዝገብርዎ ማለት እዩ። ገለ ዑለማ ኣብሉኻ እውን ሓንሳ እቲ ጠባያት ናይቶም ሙሽሪኪን ክረአ እንከሎ እቲ ጠባያት እውን ኣብቶም ሕና እውን ኣብዚ ሕጂ ዘለናዮ ግዜ ገለ ሰባት ኣብ መንገዲ እስልምና ኣብ መንገዲ ሓቂ ኣለና እናበሉ ከለዉ ነቲ ተውሒድ ስለ ዝረስዑ ነቲ ሓደነት ኣላህ ስብሓን ወተዓላ ስለ ዝረስዑ ሕጂ ወላ ኣብቲ ፀበባ ከለውን ንኣላህ ስብሓን ወተዓላ ዝረስዑ ብዙሓት ይርከቡ ማለት እዩ። ካብዚ ፀበባ መን እዩ ዘውፅኣካ እንተ ደኣ ኢልካዮ ወይ ንወሊ ፅውዓልካ ወይ ከዓ ወሊ ኢሉ ዝኣምነሉ ማለት እዩ። እሱ ወሊ ምናልባሽ ወሊ ይከውንን ግን እሱ ወሊ ኢሉ ስለ ዝኣምነሉ ንሓደ ወሊ ንሓደ መላእካ ኮይኑ ንሓደ ገለ ኮይኑ እሱ እዩ ዘውፃኒ እሱ እዩ ናፃ ዝብለኒ ካብ ዘለኹዎ ኢሉ ናብኡ ይውጃህ ማለት እዩ። እዚ ሕጂ እቲ ዝኸፍአ ማለት እዩ። ወላ ናብቲ ፀበባ ከለኻስ ገና ኣብቲ ሽርክ ኣለኻ ማለት እዩ። ስለዚ እዚ ጉዳይ እዚ ኩላህና ክንጥንቀቐሉ ኣለና ማለት እዩ። ኩሉ ግዜ ኣብ ግዜ ራህዋ ኮይኑ ኣብ ግዜ ፀበባ ብጀካ ናብ ኣላህ ስብሓን ወተዓላ ናብ ካልእ ክንውጃህ ከም ዘይብልና ካብዚ ነገር እዚ ክንጥንቀቕ ኣለና ማለት እዩ። ኣብ ካልእ ኣያ እውን እንተ ደኣ ርኢና ኣላህ ስብሓን ወተዓላ ነዚ ጉዳይ እዚ እውን ክጠቕሶ እንከሎ የቁል ኣላህ ስብሓን ወተዓላ ربكم الذي يزجي لكم الفلك في البحر لتبتغوا من فضله إنه كان بكم رحيما وإذا مسكم الضر في البحر ضل من تدعون إلا إياه فلما نجاكم إلى البر أعرضتم وكان الإنسان كفورا። ኩሉ ግዜ ጠባይ ወዲ ሰብ ኣላህ ስብሓን ወተዓላ ኣብቲ ባህርያቱ ኩሉ ግዜ ቃሉ የኸብርን እዩ። ሕራይ ሕራይ እናበለ ከሎ እንተ ኣብ ግዜ ሽግር ኣሎ ኮይኑ ግዜ ፀበባ ኣሎ ኮይኑ ኩሉ ግዜ ኢዱ ይህብ የስተስልም ማለት እዩ። ግን እንተ ቁሩብ ናፃነት ረኺቡ እንተ ቁሩብ ዕረፍቲ ረኺቡ ከዓ ፈንጠርጠር ክብል ይጅምር። እዚ ሕጂ ጠባይና ፈየቁል ኣላህ ስብሓን ወተዓላ ነዚ ከም ዝኣመሰለ ሰብ እውን ኣላህ ስብሓን ወተዓላ ምናልባሽ ሽግር የውርደሉ ኸውን። ኣብዛ ኣያ እዚኣ ሕጂ ብዛ ናይ ሎም መዓልቲ قل هو القادر على أن يبعث عليكم عذابا። ሃል እስኹም ሕጂ ካብቲ ዝነበርኩሞ ፀበባ ኣውፂእኩም እነሀ እሞ ቃል ኣቲኹም ኣንታ ኣላህ ካብቲ ዘለናዮ እንተ ኣውፂእካናስ ንሕና ክንቁጠብ ኢና ንሕና መገዲ ሓቂ ክንሕዝ ኢና ኢልኩም ካብኡ ከዓ ኣላህ ስብሓን ወተዓላ ናፃ ኣውፂእኩም። ናፃ ምስ ኣውፃእኩም ድማ እንታይ ጌርኩም? እቲ ዝነበርኩሞ ተመሊስኩም። ሃል ሕጅስ እንደገና ኣላህ ስብሓን ወተዓላ ንዓኹም ክቐፅዓኩም ወይ ከዓ ፀበባ ወይ ከዓ ስቓይ ከውርደልኩም ዘይክእል መሲሉኩም ድዩ? እቲኣ ምስ ሓለፈት ሕጂ እሞ ኸላስ እሳ እያ መሲሉኩም መጨረሻ ኣላህ ስብሓን ወተዓላ ካልእ ክእለት የብሉን። ኢዘን ኣላህ ስብሓን ወተዓላ هو القادر ክኢላ እዩ أن يبعث عليكم عذابا እንደገና ኣላህ ስብሓን ወተዓላ ከሳቅየኩም ስቓይ ከውርደልኩም መቕፃዕቲ ከውርደልኩም ኣላህ ስብሓን ወተዓላ ክኢላ እዩ። فكما قال أفأمنتم أن يخسف بكم جانب البر أو يرسل عليكم حاصبا ثم لا تجدوا لكم وكيلا أم أمنتم أن يعيدكم فيه تارة أخرى فيرسل عليكم قاصفا من الريح فيغرقكم بما كفرتم ثم لا تجدوا لكم علينا به تبيعا። ኢዘን ኣላህ ስብሓን ወተዓላ ካብ ሓደ ሽግር ካብ ሓደ ሕማቕ ነገር ካብ ፀበባ ኣውፅኡና ኢልካ ብድሕሪኡ ድላይካ ክትገብር ከለኻ እንታይ ኢኻ ትብል ዘለኻ? ከኣን ኣላህ ስብሓን ወተዓላስ እንደገና ኣብ ሽግር ከም ዘይወድቐካ ዲኻ ተረጋጊፅካ ሕጂ? በል ኣላህ ስብሓን ወተዓላ ኣብቲ ዝነበርካዮ ሽግር ወይ ከዓ ኣብ ዝኸፍአ ሽግር ወይ ከዓ ኣብቲ ዝነበርካዮ ሽግር እውን ክመልሰካ ይኽእል እዩ። ስለዚ እንታይ ኢኻ ክትገብር? እንደገና እውን ሽዑ ናብ ኣላህ ስብሓን ወተዓላ ክትምለስ፣ ናብ ኣላህ ስብሓን ወተዓላ ዱዓ ክትገብር፣ ካብኡ ሓገዝን ደገፍን ክትጠልብ ዲኻ? ኢዘን እንተ ደኣ ከምዚ ኮይኑስ እንታይ ገዲሹካ? ብእዋኑ እታ ሓንሳእ ፈተና ዝገበርካያ፣ እታ ሓንቲ ካብታ ሓንቲ ፈተና ዝወፃእካያ ካብኣ ተማሂርካ መገዲ ሓቂ ሒዝካ ዘይትቕፅል ስለምንታይ ንድሕሪት ትምለስ እዩ ዝብለካ ዘሎ ኣላህ ስብሓነሁ ወተዓላ። ፈላህ ስብሓነሁ ወተዓላ ኣብዛ ኣያ እዚኣ ድማ ነዚ ጉዳይ እዚ የረጋግፆ ኣሎ ማለት እዩ። ብዙሕ ሽግራት እውን ከጓንፈካ ከም ዝኽእል ኣላህ ስብሓነሁ ወተዓላ በብዓይነቱ ስቃይ፣ በብዓይነቱ መቕፃዕቲ፣ ብላዕሊ ኮይኑ ብታሕቲ ኮይኑ ብካልእ ዓይነት ኮይኑ ሽግር ከውርደልካ ክኢላ እዩ ኣላህ ስብሓነሁ ወተዓላ። ጥራይ እቲ ኣብ ባሕሪ ዘጓንፈካ ወይ ከዓ ኣብ ፀልማት ለይቲ ዘጓንፈካ፣ ኣብ በረኻ ኣብ መሮር ዘጓንፈካ እሱ ጥራይ ኣይኮነን። እንታይ ደኣ ካልእ ሽግራት እውን ከውርደልካ ይኽእል እዩ። ኣላህ ስብሓነሁ ወተዓላ ብዘይሓሰብካዮ እውን ክቐፅዓካን ስቓይ ከውርደልካን ይኽእል እዩ። ስለዚ እቲ ክእለት ኣላህ ስብሓነሁ ወተዓላ ውሱን ኣይኮነን። እቲኣ እንተ ደኣ ሓሊፋስ ብድሕሪኡ ኣይራኸበልናን እዩ ዝብል እምነት ክህልወካ የብሉን። قل هو القادر على أن يبعث عليكم. روى البخاري رحمه الله في قوله تعالى في هذه الآية: قل هو القادر على أن يبعث عليكم عذابا من فوقكم أو من تحت أرجلكم أو يلبسكم شيعا ويذيق بعضكم بأس بعض انظر كيف نصرف الآيات لعلهم يفقهون. روى في هذه الآية قال عن جابر قال أنها لما نزلت هذه الآية: قل هو القادر على أن يبعث عليكم عذابا من فوقكم، قال رسول الله صلى الله عليه وسلم: أعوذ بوجهك. ኣላህ ስብሓነሁ ወተዓላ ነዛ ኣያ እዚኣ ምስ ኣውረደ ነቢ ሰለላሁ ዐለይሂ ወሰለም እዚ ጉዳይ እዚ ስለ ዘሰንበዶም፣ ስለ ዘንቀጥቀጦም እንታይ ይብሉ? قل هو القادر على أن يبعث عليكم عذابا من فوقكم። እንታይ ኢሎም? أعوذ بوجهك أو من تحت أرجلكم. قال النبي: أعوذ بوجهك أو يلبسكم شيعا ويذيق بعضكم بأس بعض. فقال الرسول صلى الله عليه وسلم: هذه أهون وأيسر. ካብቲ እተን ክልተ ቀዳሞት እዛ ሳልሰይቲ ዝቐለለትን ዝፈኾሰትን እያ ይብሉ ነቢ ሰለላሁ ዐለይሂ ወሰለም። روى الإمام أحمد عن سعد بن أبي وقاص قال: أقبلنا مع رسول الله صلى الله عليه وسلم حتى مررنا على مسجد بني معاوية، فدخل فصلى ركعتين، فصلينا معه، فناجى ربه عز وجل طويلا، ثم قال: سألت ربي ثلاثا، سألته ألا يهلك أمتي بالغرق فأعطانيها، وسألته ألا يهلك أمتي بالسنة فأعطانيها، وسألته ألا يجعل بأسهم بينهم فمنعنيها. وانفرد بإخراجه كذلك مسلم. ኢዘን እዚ ሓዲስ እዚ ሳዕድ ብን ኣቢ ወቃስ ይብል፣ ሓደ ግዜ ምስ ነቢ ሰለላሁ ዐለይሂ ወሰለም መጺና ይብል። ድሕሪኡ ብመስጂድ ናይ በኒ መዓውያ ብኡ ኣብኡ ምስ በጻሕና ንኽንሰግድ ኣቲና ይብል። ሰለይና ረክዓተይን፣ ኩላህና ረረክዓተይን ሰጊድና ይብል። ነቢ ሰለላሁ ዐለይሂ ወሰለም ምስ ሰገዱ ዱዓ ገይሮም፣ ነዊሕ ዱዓ ገይሮም ማለት እዩ። ብድሕሪኡ ነቶም ምስኦም ዝነበሩ ሰሓባ ከምዚ ይብልዎም፣ ሰኣልቱ፣ ኣነስ ንኣላህ ስብሓነሁ ወተዓላ ሰለስተ ነገራት ሓቲተ፣ ዱዓ ገይረ። እታ ሓንቲ፣ ሰኣልቱሁ ኣን ላ ዩህሊከ ኡመቲ ቢልገረቅ፣ ማለት ብማይ ምጥላቕ ንኸይውድኦም ኣላህ ስብሓነሁ ወተዓላ ንኡማይ ዱዓ ገይረ። ፈኣዕጣኒሃ፣ እዚኣ ሂቡኒ። ወሰኣልቱሁ ኣን ላ ዩህሊከ ኡመቲ ቢሰና፣ ማለት ብጥምየት ብደርቂ ንኸየጥፍኦም ንኩሎም ሓቲተዮ ንኣላህ ስብሓነሁ ወተዓላ፣ እዚኣ እውን ሂቡኒ። እታ ሳልሰይቲ ኸዓ፣ ወሰኣልቱሁ ኣን ላ የጅዓለ ባእሰሁም በይነሁም ፈመነዓኒሃ። እታ ሳልሰይቲ ኸዓ፣ ኣብ መንጎኦም ምቅታልን ኣብ መንጎኦም ምትሕራድን ንኸይርከብ እውን ንኸይቃተሉ ዱዓ ገይረ፣ ግን እዚኣ ኣላህ ስብሓነሁ ወተዓላ ኣይሃቡንን ኢሎም ነቢ ሰለላሁ ዐለይሂ ወሰለም ተዛሪቦም። ኣብ ካልእ ሓዲስ እውን ረዋ الإمام أحمد عن خباب بن الأرت مولى بني زهرة كان قد شهد بدرا مع النبي صلى الله عليه وسلم، فقال: وافيت رسول الله صلى الله عليه وسلم في ليلة صلاها كلها حتى كان مع الفجر، فسلم رسول الله صلى الله عليه وسلم من صلاته، فقلت: يا رسول الله، لقد صليت الليلة صلاة ما رأيتك صليت مثلها. فقال رسول الله صلى الله عليه وسلم: أجل، إنها صلاة رغب ورهب، سألت ربي عز وجل فيها ثلاثة، سألت ربي فيها عز وجل ثلاث خصال، فأعطاني اثنتين ومنعني واحدة. سألت ربي عز وجل ألا يهلكنا بما أهلك به الأمم قبلنا، فأعطانيها. وسألت ربي عز وجل ألا يظهر علينا عدوا من غيرنا، فأعطانيها. وسألت ربي عز وجل ألا يلبسنا شيعا، فمنعنيها. رواه النسائي وابن حبان في صحيحه. እዛ ሓዲስ እዚኣ እውን ልክዕ ምስታ ዝሓለፈት ሓዲስ ተቐራረበት ማለት እዩ። እሱ ኸዓ ኸባብ ብን ኣረት ይብል፣ ሓደ ግዜ ነቢ ሰለላሁ ዐለይሂ ወሰለም ለይቲ እናሰገዱ ከለዉ መፂኦም ይብል፣ ክሰግዱ ከለዉ ከዓ ሙሉ ለይቲ ክሳዕ ጥቓ ፈጅሪ ሰጊዶም ይብል። ሰላመት ምስ መለሱ፣ ያ ረሱላላህ፣ ሎም መዓልቲ ክሰግድ ርእየካ እሞ እዚ ሰጋግዳኻስ ተፈለየ ማለት ካብቲ ቅድሚ ሕጂ ዝሪኦ ዝነበርኩ ከምኡ ኣይኮነን፣ ነዊሕ ሰላት ሰጊድካ፣ ከምዚ ዓይነት ሰላት እውን ክሰግዱ ርእየኩም ኣይፈልጥን እየ ይብል ማለት እዩ። ፈቃለ ረሱል ሰለላሁ ዐለይሂ ወሰለም፣ ኣጀል፣ እወ፣ እዛ ሰላት እዚኣ ሰላቱ ረገብን ወረሃብ እያ ነይራ። ረግባ ማለት ድልየት፣ ናብ ኣላህ ስብሓነ ወተዓላ ንኽቐርብ ድልየት፣ ናይ ድልየት ሰላትን ናይ ፍርሃት ሰላትን እያ ነይራ። ካብ ኣላህ ስብሓነ ወተዓላ ዝፈርሃላ ነበርኩ ሰላት እያ። ኣብዛ ሰላት እዚኣ ከዓ እውን ኣነ ሰለስተ ነገራት ሓቲተ፣ ኣላህ ስብሓነ ወተዓላ ክልተ ሂቡኒ፣ እታ ሳልሰይቲ ግን ከሊኡኒ ይብል። ሰኣልቱ ረቢ ኣላ ዩህሊከና ቢማ ኣህለከ ብሂ ልኡመም ቀብለና ፈኣዕጣኒያ፣ ማለት ከምቲ ነቶም ዝሓለፉ ኡማ፣ ነቶም ቅድሜና ዝነበሩ ኡማ ዘህለቆም፣ ነዛ ኡማ እዚኣ ኡመት መሓመድ ንኸይጥፍኦም ዱዓ ገይረ፣ ኣላህ ስብሓነ ወተዓላ እውን እዚ ዱዓይ እዚ ተቐቢልዎ፣ ሕራይ ኢሉኒ፣ ሂቡኒ። እታ ካልኣይቲ ከዓ ጸላኢና፣ ማለት ነዛ ኡማ እዚኣ ካብ ደገ ባዕዲ ጸላኢ መጺኡ ንኸየህልቓ፣ ንኸየጥፍኣ እውን ዱዓ ገይረ። እዛ ጠለብ፣ እዛ ዱዓ እዚኣ እውን ኣላህ ስብሓነ ወተዓላ ተቐቢልዋ ካባይ። እታ ሳልሰይቲ ግን ኣብ መንጎና፣ ኣብ መንጎ እቲ ኡመት ሙስሊማ ነንሕድሕዳ ተፈላልያ ንኸይትዋጋእ፣ ንኸይትቃተል እውን ዱዓ ገይረ። ኣላህ ስብሓነ ወተዓላ ግን እዚኣ ሕራይ ኢሉ ኣይተቐበለንን ኣይሃበንን ኢሎም ነቢ ሰለላሁ ዐለይሂ ወሰለም ኣብዚ ሓዲስ እዚ ጠቒሶምልና ማለት እዩ። ኢዘን እዛ ሱራ እዚኣ ሕጂ ወይ ከዓ እዚ ኣያ እዚኣ እውን ሰለስተ ነገራት ኣለዋ ማለት እየን። ካብኦም እውን ኣላህ ስብሓነ ወተዓላ የጠንቅቐና ኣሎ ማለት እዩ። ቁል ሁወ ልቃዲሩ ዐላ ኣን የብዓሰ ዐለይኩም ዐዛበን ሚን ፈውቂኩም፣ ማለት ብልዕሌኹም ከምቶም ካልእ ኡማ ዝወርዶም ዝነበረ ኣእማን ኮይኑ፣ ብዝናም ኮይኑ፣ ብኻልእ ኸስፍ ብሰማይ ዝወርድ ዝነበረ፣ ብልዕሊኦም ዝመጽእ ዝነበረ መቕጻዕቲ፣ ከምኡ ኣላህ ስብሓነ ወተዓላ ንኸውርድ ክኢላ እዩ። ኣው ሚን ታሕቲ ኣርጁሊኩም፣ ወይ ከዓ ብትሕቴኹም፣ ብትሕቲ እግርኹም ዝመጽእ ስቓይ፣ እሱ ከዓ ዝልዛል ኮይኑ፣ ምንቅጥቃጥ መሬት ኮይኑ፣ ወይ ከዓ እቲ መሬት ንገዛእ ርእሱ ተኸፊቱ ክጭደድ ኮይኑ፣ ብትሕቲኡ ማይ ክፈልፊሉ ኮይኑ፣ እዚ ከም ዝኣመሰለ ስቓያት እውን ኣላህ ስብሓነ ወተዓላ ኣውሪዱ ክቐጽዓኩም ክኢላ እዩ። ኣው የልቢሰኩም ሽያዓ። ፈላህ ስብሓነ ወተዓላ ነንሕድኩም ኣብ መንጎኹም ሕንፍሽፍሽ ኣትዩኩም ንኽትቀታተሉ ንኽትባልዑን እውን እዚ ካብቲ ኣላህ ስብሓነ ወተዓላ ዘውርዶ መቕጻዕቲ እዩ ይብለና ኣሎ ማለት እዩ። ፈላህ ስብሓነ ወተዓላ እዚ ኩሉ ከውርደልኩም ክኢላ እዩ። ኣን የብዓሰ ዐለይኩም ዐዛበን ሚን ፈውቂኩም፣ ወይ ብልዕሌኹም ብርእስኹም ዝመጽእ ስቓይ፣ ወይ እውን ታሕቲ ኣርጁሊኩም ብትሕተኹም ዝመጽእ ስቓይ፣ ኣው ዩዚቀ ባዕደኩም፣ ወይ ከዓ ወዩዚቀ ባዕደኩም ባእሰ ባዕድ፣ ከምዚ ዝኣመሰለ ነንሕድኩም እውን ከም ትቃተሉን ከም ትዋግኡን ክገብረኩም እውን ኣላህ ስብሓነ ወተዓላ ክኢላ እዩ። ፈላህ ስብሓነ ወተዓላ ኣው የልቢሰኩም ኣይ የጅዓለኩም ሙተለብሲነ ሽየዓን ወፊረቀን ሙኽተሊፊን፣ በብዓይነቱ ሸነኻት፣ በብዓይነቱ ርእይቶታት ጌርኩም፣ በብዓይነቱ ጋንታታት ጌርኩም ነንሕድኩም እውን ክትዋግኡን ነንሕድሕድኩም ክትቃተሉን ሕንፍሽፍሽ ክኣትወኩም፣ እዚ ንገዛእ ርእሱ ኣላህ ስብሓነ ወተዓላ እንታይ ይብለና ኣሎ? ሓደ ካብቲ መቕጻዕቲ ናቱ ከም ምዃኑ የብርሃልና ኣሎ ማለት እዩ። እብን ዓባስ የቁል ወዩዚቀ ባዕደኩም ባእሰ ባዕድ ኣይ ያዕኒ ዩሰሊጠ ባዕደኩም ዐላ ባዕድ ቢልዓዛቢ ወልቀትል፣ ነንሕድኩም ከም ትቃተሉን ከም ትዋግኡን። ኢዘን እንተ ደኣ ኣብ ዝኾነ ይኹን ሕብረተሰብ ብዛት ኣብቲ ሕብረተሰብ ኣስላም እንተ ደኣ ሕንፍሽፍሽ ኣትይዎ ነንሕዶም ክዋግኡን ነንሕዶም ክቃተሉን እንተ ደኣ ተረኺቦም፣ እዚ ንገዛእ ርእሱ ሓደ ካብቲ ኣላህ ስብሓነ ወተዓላ ዘውረዶ መቕጻዕቲ ከም ምዃኑ ክንርስዕ የብልናን ማለት እዩ። ብሰንኪ እቲ ዝገብርዎ ዘለዉ ጌጋ፣ ብሰንኪ ዘንቦም ኣላህ ስብሓነ ወተዓላ በዚ ሸነኽ እዚ፣ በዚ ጉዳይ እዚ ይቐጽዖም ከም ዘሎ ክንፈልጥ ኣለና ማለት እዩ። ፈላህ ስብሓነ ወተዓላ ኣብ ዝኾነ ይኹን ሕብረተሰብ እንተ ደኣ ነንሕድካ ምውጋእን ምቅታልን እንተ ደኣ ኣምጺኡ፣ እዚ ሓደ መቕጻዕቲ ማለት እዩ። ፈላህ ስብሓነ የቁል እንዙር ከይፈ ኑሰሪፉ ልኣያት ያ ሙሓመድ ወያ ኣዩሃ ሳምዕ፣ እንታ ሙሓመድ፣ እቶም ኣንቱም ትሰምዑ ዘለኹም፣ ኣላህ ስብሓነ ወተዓላ ንኹሉ ነገራት ከመይ ገይሩ ከም ነዚ ኣያታት እዚ፣ ነዚ ዘውርዶ ዘሎ ኣያታት፣ ነዚ ዘውርዶ ዘሎ ቃላት ከመይ ገይሩ ከም ዘብርሆን ከመይ ገይሩ ከም ዝብይኖን ኣላህ ስብሓነ ወተዓላ ከመይ ገይሩ ከም ዝትንትኖ ንዑ እነሆ ረአዩ። ፈላህ ስብሓነሁ ወተዓላ ኩሉ ተንቲኑ ኣብሪሁ እዩ ዘቕርበልኩም ዘሎ። መቕጻዕቱ እንታይ ከም ምዃኑ፣ ኣብ ኣዱንያ ቀጽዓኩም ከም ዝኽእል፣ እቲ ኩሉ ኣምልኾት ንዑ ክወሃብ ከም ዘለዎ፣ ንኣላህ ስብሓነሁ ወተዓላ እውን ግዴታ ኩላህና በቲ ዝበለናን በቲ ዝኣዘዘናን ቀጥ ኣቢልና ክንከይድ ከም ዘለና፣ እዚ ኩሉ ኣላህ ስብሓነሁ ወተዓላ ኣብ ክታቡ ኮይኑ፣ በቶም ልኡኻቱ ኮይኑ፣ ኣላህ ስብሓነሁ ወተዓላ ኩሉ ግዜ የብርሃልናን ይትንትነልናን እዩ። ምእንቲ ምንታይ እዚ ኩሉ? እንዙር ከይፈ ኑሰሪፉ ልኣያት ምስ በለ፣ ለዓለሁም የፍቀሁን። ምናልባሽ ወይ ከዓ ምእንቲ ምንታይ እዩ እዚ ኩሉ? ምእንቲ ክትርድኡ፣ ምእንቲ እንታይ ከም ምዃኑ እቲ ኣያታት ኣላህ ስብሓነሁ ወተዓላ፣ እቲ ትእዛዛት ኣላህ ስብሓነሁ ወተዓላ፣ እቲ መብርሂ፣ እቲ መርትዖታት ዝቐርብ ዘሎ፣ ምእንቲ ነዚ ኩሉ ንኽትርድኡ ኢሉ እዩ ኣላህ ስብሓነሁ ወተዓላ ተንቲኑ ዘቕርበልኩም ዘሎ። ኣላህ ስብሓነሁ ወተዓላ እዚ ኩሉ ኣያታት ዘውርደልኩም ዘሎ፣ እዚ ኩሉ ትንታነ ዝህበኩም ዘሎ ምእንቲ ምንታይ እዩ? ምእንቲ ነዚ ክእለቱን ነቲ ናቱ ድልየትን ነቲ ናቱ መምርሕን ምእንቲ ክትርድኡ እዩ ኣላህ ስብሓነሁ ወተዓላ ከምዚ ገይሩ ዝትንትነልኩም ዘሎ። ثم يقول الله سبحانه وتعالى وكذب به قومك وهو الحق። ግን ያ ሙሓመድ፣ እቶም ሰብካ፣ እቶም ቁሬሽ፣ እቶም ምሳኻ ዘለዉ፣ ነዚ ዘውረድናዮ ቁርኣን፣ ነዚ ዘውረድናዮ ክታብ ኣይተቐበልዎን። وكذب به أي بالقرآن الذي جئتهم به يا محمد كذبوا به። እዞም ሰባት እዚኦም ኣይተቐበልዎን፣ ክሒዶሞ እዮም። እቲ ሓቂ፣ እቲ መገዲ ሁዳ፣ እቲ መገዲ ህዳያ፣ እዞም ሰባት እዚኦም ኣይተቐበሎን። قومك أي يعني قريش። ቁሬሽ ፈጺሞም እቲ ሒዝካዮ ዝመጻእካ ቁርኣን ኣይተቐበልዎን። وهو الحق፣ መዓኑ እዚ ሓቂ እዩ፣ መገዲ ሓቂ ዝሓዘ እዩ። ፈጺሙ ሓሶት፣ ፈጺሙ ከንቱ ጌጋ ዘለዎ ኣይኮነን። ግን እዞም ሰባት እዚኦም ነቲ ሓቂ ስለ ዘይደለዩ ነቲ ሓቂ ነጺጎሞ እዮም። ስለዚ እንታይ ክትብሎም ኣለካ? قل لست عليكم بوكيل። እስኹም ምቕባል ኣቢኹም፣ ኣነ ንዓኹም ጸብጻብ ክጽብጽብ ኣይኮንኩን፣ ናትኩም ወኪል ኣይኮንኩን። ኣነ እታ ኣላህ ስብሓነሁ ወተዓላ ዝለኣኸኒ መገዲ ሓቂ ንኸርእየኩም ጥራይ እዩ ልኢኹኒ ዘሎ። وقل الحق من ربكم فمن شاء فليؤمن ومن شاء فليكفر። ኣነ ጎይታኹም ኣይኮንኩን፣ ኣነ ትገብርዎ ዘለኹም ዝጽብጽብ ዘጽንዕ ኣይኮንኩን። እንታይ ደኣ ኣነ እታ መገዲ ሓቂ እንታይ ከም ምዃና የብርሃልኩም ማለት እዩ። ስለዚ ዝኣመነ ይእመን፣ ዘይኣመነ ዝኸሓደ ኸኣ ይኽሓድ። እዚ ኩሉ ጽባሕ ንግሆ ኣብ ቅድሚ ኣላህ ስብሓነሁ ወተዓላ ሒሳቡ ምስ ኣላህ ስብሓነሁ ወተዓላ እዩ። إنما علي البلاغ وعليكم السمع والطاعة። ኣነ እታ ቃል ኣላህ ስብሓነሁ ወተዓላ የብጽሕ፣ እስኹም ድማ እታ ቀንዲ ተግባርኩም እተን ኣነ ዝብለኩም ዘለኹ ንዐአን ክትቅበሉ ኣለኩም። እንተ ደኣ ኣቢኹም ግን፣ እንተ ደኣ ዘይተቐበልኩም ግን፣ እዚ ሰብ እዚ ሸቂ ኮይኑ፣ ቁርሱስ ኮይኑ ካብ መገዲ ሓቂ ርሒቑ ማለት እዩ። ثم يقول الله سبحانه وتعالى لكل نبأ مستقر وسوف تعلمون። ኩሉ ነገራት፣ ኩሉ ኸበር፣ ዝኾነ ይኹን ወረ መጨረሽትኡ ኣለዎ። እንታይ እያ እቲ ሓቂ ክትፍለጥ እያ፣ መጨረሻኣ ክትፍለጥ እያ። እታ ሓቂ እንታይ ከም ምዃና፣ መዓስ እያ፣ እታ ሕሶት እንታይ ከም ምዃና ኣላህ ስብሓነሁ ወተዓላ ከብርሃ እዩ። ኣብ ኣዱንያ ኮይኑ ወይ እውን ኣብ ኣኼራ፣ ወይ ኣብ ኣዱንያን ኣብ ኣኼራን ኣላህ ስብሓነሁ ወተዓላ እታ ሓቂ መጨረሽታኣ ከብጽሓ እዩ። ዝኾነ ይኹን ወረ፣ ዝኾነ ይኹን ነገር መጨረሽታ ኣለዎ። እቲ ሓቂ ግን ክበርህ ከም ምዃኑ ኣላህ ስብሓነሁ ወተዓላ ኣብዛ ኣያ እዚኣ እውን وسوف تعلمون ኢሉ ክትፈልጡ ኢኹም እውን ኢሉ ኣላህ ስብሓነሁ ወተዓላ ይህድዶም ኣሎ ማለት እዩ። ስለዚ እቲ ሓቂ ምስ ኣላህ ስብሓነሁ ወተዓላ እዩ ዘሎ። እቲ መጺእኩም ዘሎ ወረ ምስ ነቢ ሰለላሁ ዐለይሂ ወሰለም እሱ እዩ እቲ ሓቂ። እታ መጨረሽታኣ እውን ክትበጽሓ እያ። እዛ ሓቂ እዚኣ እውን ይናሕ ይሕጸር መዓልቲ መጨረሽታ ኣለዋ። ኣብቲ ኣላህ ስብሓነሁ ወተዓላ ዝወሰና ክትቅጽል እያ። لذلك ኣላህ ስብሓነሁ ወተዓላ ኣብ ካልእ ኣያታት እውን ولتعلمن نبأه بعد حين ኢሉ፣ ولكل أجل كتاب ኢሉ እውን ይህድዶም ነይሩ ማለት እዩ። ስለዚ وسوف تعلمون ክብሎም ከሎ እዚ ነገር እዚ እውን ክገሃድ እዩ፣ ክትፈልጥዎ ኢኹም፣ ክትርእይዎ ኢኹም፣ ብኣዒንትኹም ክትፈልጥዎ ኢኹም ኢሉ ኣላህ ስብሓነሁ ወተዓላ ኣብዛ ኣያ እዚኣ እውን ይህድዶም ኣሎ ማለት እዩ። ስለዚ ኣላህ ስብሓነሁ ወተዓላ እንታይ እዩ ዘብርሃልና ዘሎ? እቲ ሓቂ ወላ እውን ንጸግዎ፣ ወላ እውን ኣይትቀበልዎ፣ ኣላህ ስብሓነሁ ወተዓላ ኣንቱም ሰባት፣ ኣንቱም ሙሽሪኪን፣ ነዚ ሓቂ ዘይተቐበልኩም ኣላህ ስብሓነሁ ወተዓላ ጽባሕ ንግሆ ንኹልኩም ከራኽበልኩም እዩ። እታ ሓቂ እንታይ ከም ምዃና ምስ ነቢ ሰለላሁ ዐለይሂ ወሰለም መጽያትኩም ኣላ፣ ምስቲ ልኡኽና መጽያትኩም ኣላ፣ ግዴታ ክትቅበልዋ ነይሩኩም። ግን ንስኹም ኣቢኹም፣ ምቕባል ኣይኣበኹምን፣ ጽባሕ ንግሆ የራኽበና፣ ጽባሕ ንግሆ እታ ጉዳይ ምስ ተጋሃደት፣ ዮም ኣልቅያማ ምስ መጸት፣ ሽዓኣ ክትፈልጡ ኢኹም መን እዩ እቲ ሓቂ ዝዛረብ ነይሩ፣ መን እዩ እቲ መገዲ ኸይር ዝሕብረኩም ነይሩ፣ መን እዩ ኸ እቲ ካብ መገዲ ሓቂ ዝወፀ፣ ጽባሕ ንግሆ ክትርእይዋ ኢኹም ብዓይንኹም ኢሉ ኣላህ ስብሓነ ወተዓላ የጠንቅቕን ይህድድን ኣሎ ማለት እዩ። ናይ ሎሚ መዓልቲ ደርስና ኣብዚኣ ንድምድም፣ ሓንቲ ኣያ ተሪፋትና ማለት እዩ። ማፊ ሙሽኪላ፣ ኣብ ዝመጽእ ዘሎ ሰሙን እንሻ ኣላህ ንዓኣ ወሲድና እዛ ሓንቲ ኣያ ምስተን ናይ ዝመጽእ ዘሎ ሰሙን ንቕጽለን ማለት እዩ። እቲ ተሪፉ ዘሎ ግዜና ድማ እንሻ ኣላህ ገለ ሕቶታት እንተ ኣሎ ኮይኑ ወይ ከዓ ተን ሓደ ክልተ ዝሓዝናየን ፍሬታት እንሻ ኣላህ ተን ፋይዳ ንጠቕሰን ብኢዝኒላሂ ተዓላ። هي أسرع وهو القاهر فوق عباده. طبعا صفة من صفات الله هو القاهر. ጸብለልትነት ማለት እዩ። فهو قاهر في كل شيء، في حكمه، وقاهر فوق الجبابرة. نعم. ممكن ما في، لأنه كل صفات الله سبحانه وتعالى ቀጻሊ እዩ፣ يعني ኣብ ሓደ ሸነኽ ኣይኮነን፣ يعني قاهر ከምቲ ዝበልናዮ قاهر في الأرض وقاهر في السماء وقاهر في الدنيا وقاهر يوم القيامة. فصفة القهر፣ እታ ቀሃር ናቱ፣ እታ ጸብለልትነት ናይ ኣላህ ስብሓነሁ ወተዓላ ኣብ ኣዱንያ ተወሰነት ኣይኮነት፣ ወይ እውን ኣብ ኣኼራ ጥራይ ተወሰነት። ኣብ ኣዱንያ ጸብለልትነት ኣሎ፣ ኣብ ኣኼራ እውን ጸብለልትነት ኣሎ። ካብቲ ጸብለልትነቱ እውን እነ ኣላህ ስብሓነሁ ወተዓላ ኣብቲ ፍርዲ ናቱ ሓያል፣ ኣብቲ ፍርዲ ናቱ ቅልጡፍ፣ ህጹጽ ፍርዲ ይፈርድ ኢልካ እውን ክትፍስሮ እውን ትኽእል ኢኻ ማለት እዩ። فإذن صفة القهر ኣብ ኩሉ ቀጻሊት እያ ማለት እዩ። ግን መብዝሕቱ ግዜ ኣብ ምንታይ ይጥቀሙላ ማለት እዩ? ኣብቲ ኣን ኣላህ ስብሓነሁ ወተዓላ ንኩሉ እቲ ሓያል እየ ዝብል ነበረ፣ እቲ በዓል ጉልበት እየ፣ እቲ ድላይ ክገብር እየ ዝብል ዝነበረ፣ ኣላህ ስብሓነሁ ወተዓላ ልዕሊኡ ከም ምዃኑ፣ ልዕሊ ሓይሉን ልዕሊ ክእለቱን ከም ምዃኑ እዚ ብዝያዳ ኣብኡ ይረአ ማለት እዩ። እምበር ኣብ ኩሉ ኣላህ ስብሓነሁ ወተዓላ قاهر، سواء في حسابه، قاهر في عدله، وقاهر في كل أفعاله. نعم. ዳውን ኣላህ ስብሓነሁ ወተዓላ፣ طبعا. بارك الله فيك. እታ ቀንዲ ነጥቢ ማለት እዩ፣ ወዲ ሰብ ካብቲ ኣላህ ስብሓነሁ ወተዓላ ዝነገረና ዘምህረና ዘሎ ትምህርቲ ካብኡ ክንመሃር ኣለና። እቶም ቅድሜና ዝነበሩ ዝገብርዎ ዝነበሩ ጌጋታት ንዕኡ ፈሊጥና ካብኡ ትምህርቲ ክንቀስም ኣለና። ስለዚ እቶም ሙሽሪኪን ኣብ ግዜ ጸበባ ጥራይ እዮም ንኣላህ ስብሓነሁ ወተዓላ ፈልጥዎ ነይሮም። ኣብ ግዜ ራህዋ ግን ንኣላህ ስብሓነሁ ወተዓላ ግልጽ ይብልዎ ኣይነበሩን። ስለዚ ንሕና እውን ናብ ኣላህ ስብሓነሁ ወተዓላ ክንውጃህ እንተ ደኣ ኮይንና ጥራይ ኣብቲ ግዜ ጸበባ ክንውጃህ የብልናን። እንታይ ደኣ ኩሉ ግዜ ኣብቲ ግዜ ራህዋ እውን ምስ ኣላህ ስብሓነሁ ወተዓላ ክንውጃህ ኣለና። ኣብ ግዜ ጸበባ ምእንቲ ኣላህ ስብሓነሁ ወተዓላ ምሳና ክኸውን። ስለዚ تعرف إلى الله سبحانه وتعالى في الرخاء يعرفك في الشدة። ኣብ ግዜ ራህዋኻ ምስ ኣላህ ስብሓነሁ ወተዓላ እንተ ደኣ ጽኑዕ ርክብ ነይሩካ ኮይኑ፣ እንተ ደኣ ጽኑዕ ዱዓ ትገብር ወይ ከዓ ምስ ኣላህ ስብሓነሁ ወተዓላ ጽቡቕ ናይ ድልየት ናይ ኣላህ ስብሓነሁ ወተዓላ ነይሩካ እንተ ደኣ ኮይኑ፣ ኣብቲ ግዜ ጸበባኻ እውን ኣላህ ስብሓነሁ ወተዓላ ምሳኻ ክኸውን ከም ምዃኑ፣ ንዓኻ ክድግፈካ ከም ምዃኑ፣ ዱዓ እንተ ደኣ ጌርካ እውን ዱዓኻ ክቕበል ከም ምዃኑ፣ ንዓኻ ክሕግዘካ ከም ምዃኑ ክበርሃልካ ይኽእል ማለት እዩ። ስለዚ ንኣላህ ስብሓነሁ ወተዓላ ጥራይ ኣብ ግዜ ሽግርን ኣብ ግዜ ጸበባን ክንውጀሆ የብልናን። እንታይ ደኣ ኩሉ ግዜ ኣብ ግዜ ራህዋ፣ ኣብ ግዜ ጸበባ፣ ኣብ ኩሉ ሰዓታት ናብ ኣላህ ስብሓነሁ ወተዓላ ዱዓን ናብ ኣላህ ስብሓነሁ ወተዓላ ምውጃህን ክንገድፍ የብልናን። نعم، بارك الله فيك. طيب، الوفاة طبعا ከምቲ ዝበልናዮ الوفاة نوعان፣ ክልተ ወፋት እየን ዘለዋ፣ الصغرى والكبرى፣ እታ ዓባይን እታ ንእሽተን። والوفاة الصغرى أي المنام، النوم يعني، والوفاة الكبرى እታ ዓባይ ድማ ሞት ማለት እዩ። فذكر الله سبحانه وتعالى الوفاتين، والوفاة እታ ሎም መዓልቲ ዝጠቐሳ وفاة الصغرى أي أن الله سبحانه وتعالى يتوفى الأنفس بالليل، أي بمعنى ድቅስ ማለት እዩ፣ أي تنام. فهذه فائدة أن الله سبحانه وتعالى يتوفى الأنفس في نومها. نعم، بارك الله فيك. أيوة، ካብቲ ፈዋኢድ ዝሓዝናዮ ድማ ካብቲ ፋይዳታት أن الله سبحانه وتعالى هو أسرع الحاسبين فلا يتأخر في الحساب، فهو أسرع من حاسب، فهو لأنه لا يحتاج إلى تفكير، ክሓስብ ወይ ከዓ ከመይ ገይሩ ክፈርድ ሓሳብ ስለ ዘይብሉ፣ ኣላህ ስብሓነሁ ወተዓላ ክፈርድ ከሎ ቅልጡፍ ህጹጽ እዩ፣ ብቕልጡፍ ወይ ከዓ ብህጹጽ እዩ ዝፈርድ። ዘደንጉዮን ዘደናጉዮን ነገር ከም ዘየለ ኣብሪህና ማለት እዩ። ኣኽዋና በዚ ዘለኹም በርቱ። نعم. بارك الله فيك. الله سبحانه وتعالى ካብ من الفوائد أنه الله سبحانه وتعالى مولى الجميع، بمعنى ኣብ يوم القيامة ንኩሉ والكافر والمؤمن الله سبحانه وتعالى مولاهم، بمعنى أي مالكهم ማለት እቲ ወናኒኦም ጎይታኦም ማለት እዩ። ኣላህ ስብሓነ ወተዓላ ጎይታኦም ማለት እዩ في يوم القيامة. أما في الدنيا فالله سبحانه وتعالى مولى المؤمنين بمعنى أي ناصرهم، أي معناها ደጋፊኦም ማለት እዩ። والكافرين لا مولى لهم، أي أن الكافرين لا ناصر لهم، ደጋፊ የብሎምን፣ ዓዋቲ የብሎምን፣ ሓጋዚ የብሎምን ማለት እዩ። نعم، ናይ መጨረሻ። لا، طبعا المولى في ባርያ ክኸውን ይኽእል እዩ፣ ሰዓቢ ክኸውን ይኽእል እዩ። ብዙሕ ትርጉም ኣለዎ ማለት እዩ ኣብ ቋንቋ ዓረብ። መውላሁም ክብለካ ከሎ ሕጂ ሓንሳእ ኣብቲ ቋንቋ ዓረብ ከምፅእ ከሎ እዚ ፍላን ፍላን መውላ ኣሊ ፍላን፣ ብማዕና ወይ ሓጋዚኦም ወይ ምስኦም ልፍንቲ ዘለዎ ክኸውን ይኽእል እዩ። يواليهم، يؤازرهم ويناصرهم. فإذن ብብዙሕ ትርጉም እያ ትመፅእ። ወይ ሓታ እንተ ደኣ ሓደ ባርያ ነይሩ ኮይኑ ናፃ እንተ ደኣ ኢሎሞ መውላ ኣሊ ፍላን ይብለካ ማለት እዩ። ሕጂ ባርያ ናቶም ኣይብሉኻን እዮም፣ ለኣኑ ናፃ ስለ ተባህለ፣ ግን ገና ምስኦም እቲ ውላያ ቀፃሊ ኣሎ ማለት እዩ። ወዲእናያ ኣለና ዓኸፍ ዝያዳ። هذا ما عنده مشكلة آخر شيء. بارك الله فيك. ويعلم ما جرحتم من نهار، أي أن الله سبحانه وتعالى عالم بحركات العبد. ባሪኡ እንታይ ከም ዝገበረ፣ እንታይ ተንቀሳቒሱ፣ ኣበይ ከይዱ፣ ካበይ መፂኡ፣ እንታይ ገይሩ፣ እንታይ ገበረን ኣላህ ስብሓነ ወተዓላ ዝሕብኦ ከም ዘየለ፣ ኩሉ ነገራት ኩሉ ከም ዝፅብፅቦን ከም ዝፈልጦን ኣላህ ስብሓነ ወተዓላ ሓቢሩና ማለት እዩ። فالله سبحانه وتعالى يعلم ما جرحتم بالنهار، أي ما فعلتم وما كسبتم بالنهار. ኩሉ ዝገበርኩሞን ኩሉ ዝኸሰብኩሞን ብቀትሪ ትንቀሳቐሱ። ምኽንያቱ ለይቲ ሓደ ሰብ ደቂሱ ከሎ ተስተፊድ ነው። أيضا لا يحاسب، يعني ደቂስካ ከለኻ ትገብሮ እውን ኣላህ ስብሓነ ወተዓላ ኣይሓስበካን እዩ። ውፁእ እዩ ካብቲ፣ ለኣኑ እስኻ ንገዛእ ርእስኻ ዳርጋ ምዉት ኢኻ ዘለኻ ማለት እዩ። لذلك لا يحاسب الله سبحانه وتعالى على العبد فيما فعله وهو نائم، لأنه ليس مع عقله. لكن እንተ ደኣ ተሲኡ ድሕሪኡ እቲ ትገብሮ ኣብ ፀብፃብ ኣብ ሓሳብ ዝኣቱ ማለት እዩ። أقول قولي هذا وأسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا. صلى الله على نبينا محمد وعلى آله وصحبه وسلم أجمعين. وإياك.